ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ከዓኒ ካብቲ ቅድሚ ሕጂ ንገብሮ ነበርና ፍልይ ዝበለ እዩ። ንምንታይ ተልኩምኒ፣ ካብ ስቱድዮ ወጻኢ ብኦንላይን ጀሚርናዮ። ንኦንላይን መግበሪና ምኽንያት ድማኒ ንዓኹም ክረኽበኩም ክነራኽቦ ዝደለና ሓውና ኣደም ስዒድ ካብ ሃገረ ቀጠር ናይ ቢዝነስ መምህር ወይ ከዓኒ ኣሰልጣኒ ምሳይ ንሎማዓንቲ ሒዘ ኣለኹ። ሓቢቢ፣ ዕድሜና ኣኽቢርካ ኣብዚ ብምምጻእካ ብሽመይን ብሽም ተዓዘብትናን ብሽም ማናጀርናን ቲጄ ካብ ልቢ እየ ዘመስግነካ። የቐንየለይ፣ መጀመርያ ቲጄ፣ ከምኡ እውን ንዓኻ ያሲን ነዚ ዕድመ ዝሃብኩምኒ ማለት እዩ። እያ ሓቢቢ፣ ደጊመ ከመስግነካ ፈቱ። ንምንታይ ተልካኒ፣ ኣብ ሓፂር ግዜ ኢና ኣብ ኦንላይን ፅሕፍ ምስ ኣበልናልካስ፣ ብዙሕ ከይተማታእኻ ፈቓደኛ ስለ ዝኾንካ ምስ ናትና ተዓዘብቲ ክትራኸብ። ናብቲ ዕላልና ክንኣቱ ሓቢቢ፣ ያው እዩ፣ ሓደ ሰብ ንቕድሚት ክተምፅኦ ከለኻ መን እዩ እንታይ እዩ ዝብል ነገር ኣሎ እሞ፣ ኣደም ስዒድ መን እዩ ሓቢቢ? ንገረኒ ኢኻ። እያ፣ ኣደም ስዒድ ክንገልፆ ተኮይንና፣ ከምቲ ኩሉ ግዜ ዝብሎ ኣብ ስዑድያ እየ ተወሊደ። ድሕሪኡ ኣብ ኣስመራ ዓብየ ማለት እዩ። ኣብ ትምህርቲ ድማ ኣብኡ ኢና ተማሂርና ማለት እዩ። ካብ ንእሽተና ትዝክሮ ተኾንካ፣ እንደ ፊንላንድ ሚስዮን ክንድም እንዳ ቆንጤ ዝበሃል ነይሩ ኣብ ገዛ ማንዳ፣ ኣብኡ እየ ጀሚረ ማለት እዩ። ሕራይ ናብ ማጭሆት ምስ ከደ ድማ ፊንላንድ ሚስዮን ኣብኡ ቀፂልና፣ ድሕሪኡ ኣብ ሳንታ ኣና ድማ ሃይ ስኩል። ካብኡ ድማኒ ናብ ኣስመራ ኮመርሻል ኮሌጅ ድማ ብኣካውንቲንግ ግራጁዌት ገይረ ማለት እዩ። ኣሃ። ኣብ ቤት ትምህርቲ ቀይሕ ባሕሪ ዝነበረ ማለት ድዩ ሓቢቢ? የስ፣ ኣብ ቤት ትምህርቲ ቀይሕ ባሕሪ ዝነበረ ኣስመራ። ስለዚ ሓባይብና ተረዲእኩም ኣሎ ኣበየናይ ተማሂሩ። ስለዚ ናይ ሎማዓንቲ ዕላልና ካብቶም ቅድሚ ሕጂ ዘምፀልኩም ነበርኩ ኣጋይሽ ዝተፈለየ እዩ። ምክንያቱ ናይ ስነ ቢዝነስ ኢና ክነዕልል። ሕጂ ብዛዕባ እቲ ንስኻ ንነዊሕ ዓመታት ተማሃርካዮ ወይ ከዓ ኣብ ነብስኻ ኤክሰርሳይዝ ዝገበርካዮ፣ ነዚ ተዓዛቢና ንክሕዞ ምእንታን ካባይ ጀሚርካ። ቢዝነስ ክንብል ከለና ከም ቃል ኖርማሊ ቢዝነስ፣ ቢዝነስ እንታይ እዩ ቢዝነስ ሓቢቢ? ከም ኣምር ማለት እዩ፣ ከም ኮንሰፕት ሲ ቢዝነስ እንታይ እዩ ሓቢቢ? ያ፣ ቢዝነስ ሓደ ካብቲ መንገድታት ንገንዘብ ንገብረሉ እዩ። ብዙሕ መንገድታት ዘሎ ንገንዘብ ንገብረሉ፣ ቢዝነስ ከዓ ሓደ ካብኡ እዩ ማለት እዩ። ሕጂ ቢዝነስ መብዛሕትኡ ግዜ ሕጂ ብምንታይ ዝግለጽ? ሓደ ሽግር ኣሎ እሞ ኣብቲ ሹቕ፣ ነቲ ሽግር እቲ እንድሕር ደኣኒ ክትፈትሖ ክኢልካ፣ ኣጌንስት ነቲ ዝፈታሕካዮ ድማ ገንዘብ ክትቅበል እንከለኻ፣ እዚ ሕጂ ምንታይ ኣቲኻ ኣለኻ? ናብቲ ቢዝነስ ኣቲኻ ኣለኻ ማለት እዩ። ሕጂ ብብዙሕ መንገድታት ኢኻ ክትኣትዎ ትኽእል፣ ከም ውልቅኻ ኮይንካ እውን ክትኣትዎ ትኽእል ኢኻ። ግን ቢዝነስ ክበሃል ከሎ መብዛሕትኡ ግዜ ግን ስትራክቸር ዝሓለዎ እዩ። ንሱ ድማ እንታይ እዩ? ኣብ ትሕቴኻ ሰራሕተኛታት ጌርካ ከተስርሖ ከለኻ ከም ትካል፣ እዚ ሕጂ ናብ እንታይ ገጹ ከይዱ ኣሎ? ናብ ቢዝነስ ከይዱ ኣሎ ማለት እዩ። ስለዚ ቢዝነስ ክበሃል ከሎ እቲ ብዓብዩ እንታይ እዩ? ሓደ ኣብ ትሕቲኡ ኣካላት ዘለዎ ኣሎ፣ ዓንድታት ኣለዎ እቲ ቢዝነስ። ንኣብነት ሕጂ ነይቲ ንብረት ንስኻ ትሸጦ ዘለኻ ወይ ድማ ሰርቪስ ትሸጦ ዘለኻ ሓደ ዓንዲ እዩ እዚ። ድሕሪኡ ድማ ከምኡ ድማ ናይ መሸጣ ዓንዲ ኣለካ ኣብቲ ውሽጢ፣ ከምኡ እውን ናይ ማርኬቲንግ ዓንዲ ኣለካ፣ ናይ ፋይናንሲንግ ዓንዲ ኣለካ። ስለዚ እቲ ቢዝነስ ብዓንድታት ዝቖመ እዩ። ግን መብዛሕትኡ ግዜ እንድሕር ደኣ ብውልቅኻ ክትሰርሖ እንከለኻ ከም ሰልፍ ኢምፕሎይ ወይ ድማ ናይ ውልቂ ስራሕ ይብልዎ ማለት እዩ። ሰብ እንታይ ይገብር ግን ንበይኑ ኮይኑ ነዘን ኩለን ዝበልኩኻ ዓንድታት ይሰርሐን ማለት እዩ። ኣብ ቢዝነስ ተኮይንካ ግን ነዚ ስራሓት ዓንድታት ንካልኦት ኢኻ ትህቦም። ንስኻ ኣብቲ ላዕሊ ኮፍ ኢልካ ነዘን ዓንድታት እዚኣተን ተካይደን ማለት። ስለዚ ብሕፅር ዝበለ እቲ ቢዝነስ ስትራክቸር ኣለዎ ናቱ። ግን እንታይ ደኣ ሓደ ቫልዩ ጥቕሚ ኣብ ሹቕ ይህብ። እቲ ጥቕሚ ድማ ንሽግር ኣሎ ኣብቲ ሹቕ፣ ነቲ ሽግር ድማ ይፈትሖ ማለት እዩ። ኣጌነስ ናቱ ድማ ገንዘብ ይወስድ። ብሕፅር ዝበለ። እሱ እዩ ፅቡቕ። እስከ ናብ ዓድና ተወሲድናዮ እቲ ቢዝነስ ሓቢቢ ከመይ እዩ? ሕጂ ናብ ዓድና፣ ኣብ ዓድና ሕጂ ኩሉ ኢና ድኳን ቢዝነስ ኢና ንብሎ፣ ምሽ ሓቂ? ሆቴል ቢዝነስ ኢና ንብሎ። ቢዝነስ ኣለዎ፣ ትካል ኣለዎ፣ ዓብዪ ተሓዋወሰ እዩ። ንሎማዓንቲ ግን ብፍልጠት ጌርና እስከ ነተዓርቆም እስከ ኣየኖት እዮም ምስ ናይ ዓድና እቶም ቢዝነስ ኢልካ እስኻ በቲ ትምህርቲ መንገዲ ወይ ካብ ተመኩሮኻ ትገልፆ ሓቢቢ? ሕጂ እቲ ናይ ዓድና ትራዲሽናል ቢዝነስ ክንብሎ ንኽእል ኢና። ንምንታይ ትራዲሽናል ደብለን ዘሎ ድማ እቲ ውድድር የለን፣ እቲ ኮምፒቲሽን ስለ ደይነበረ ጥራይ እዩ። ንምንታይ ድኳን ከፊትሎ ኢልካ ሓደ ድኳን ትኸፍት። ኣብቲ እዋን እቲ ድማ እቲ ሌቨል ሶፊስቲኬትድ ዝበፅሖ ማለት እዩ። እቲ ናይ ስራሕ ዓለም ውድድር ስለ ዘይነበሮ ብብዝሒ እንታይ ኣይከውንን፣ ተወዳዳራይ እንድሕር ደየለ ተኮይኑ እቲ ሓይሊ ፍልጠት ናይቲ ትምህርቲ ድማ እንዳላዓለ ኣይከይድን እዩ። ኣብዚ ቀዳማይ ዓለም ግን ድሕር ዝተባሂልካሉ ምውድዳር ስለ ድመፅእ እቲ ስራሕ እንታይ እንደኸውን እንዳረቐቐ ኸይድ ማለት እዩ። ርቀት ይውስኾ። ኣብ ዓድና ግን ጋና ርቀት ኣይኣተዎን ዘሎ። እንታይ ደኣ ተኸፍት ጥራይ ሕጂ ንበሎ ኣብ ናይ ማርኬቲንግ ድኽመት ህሉ። ብዙሕ ኣብ ናይ ማርኬቲንግ ኣይደፍኡ። እንታይ ደኣ ኣነ ጥራይ ዘለኹ ወይ ድማ ሞኖፖሊ እንተኾንካ ማለት እዩ፣ በይንኻ ተኾንካ ንስኻ ጥራይ እንታይ ትገብር ኣየድልየካን እዩ። ብዙሕ ተራቐቐ ነገራት ኣየድልየካን እዩ። ሕጂ እዚ እቲ ትራዲሽናል ደብሎ ኖርማል ተኸፍቶ መፅናዕቲ ከይገበርካ ዋላ ሓንቲ ከይገበርካ እንታይ ደኣኒ ከምዚ ናብ ፈጣሪ ገዲፍካ ጥራይ እንታይ ደኣ ትጅምር ጥራይ ስቕ ኢልካ። ኣብዚ ዓለም ቀዳማይ ዓለም ድሕር መፂኻ ግን በበይኑ እዩ። ከም ብትራዲሽናል ኣይትጅምርን ኢኻ ስቕ ኢልካ። እንታይ ደኣ መጀመርያ መፅናዕትኻ ክትገብር ክትክእል ኣለካ። እንታይ ሽግር ኢኻ ትፈትሕ ዘለኻ? ሕጂ መብዛሕትኦም ኣነ ሕጂ ኣለዉ ካብቶም ትፈልጦም ማለት ዝረኽቡኒ ይሓቱኒ፣ ኣነሲ ኣለኒ ናተይ ቢዝነስ ይብሉኒ። ገለ ሕቶታት ምስ ሓተትክዎም ግን ጠጠው ይብሉ። ኖ፣ እዚ ሲ ሓሲበ ኣስተባሂልናሉ ይንፈልጥ ኢና ዝብሉ ነገራት ኣሎ። ስለዚ እዚ እቲ ፍልልዩ ማለት እዩ። ብትራዲሽናል ክንብል ከለና ምስዚ ሓድሽ ሞደርን ድማ መፂኡ ዘሎ ማለት እዩ። እቲ ርቀት ናይቲ ቢዝነስ ተወዳደርነት። ስለዚ ኣብቲ ኖርማል እዩ፣ ከፊትካ ኖርማል ክትሰርሕ ትኽእል ኢኻ። ግን ተወዳደርነት ክመፅእ ምስ ጀመረ ግን ንስኻ ክትዕወት ኣይትኽእልን ኢኻ። ናይ ግድን ክትኣቱ ኣለካ ናብቲ ሕጂ እቲ ተወዳደርነት ትብሎ ዘለኻስ ምስ ኣህጉር ምስ ካልእ ዓለም ድዩ ዋላስ ኣብ ውሽጢ እቲ ዓዲ እዩ? ወላ ኣብቲ ውሽጢ ዓዲ። ንምንታይ መሲልካ እንድሕር ደኣ ተማሂሮም መፂኦም ካብ ደገ ሰባት ብዛዕባ ብፍላይ ኣብ ናይ ማርኬቲንግ ኣብ ናይ ሴልስ ክፈልጡ እንድሕር ክኢሎም ወይ ድማ እቲ ቢዝነስ ንባዕሉ ከፊትካዮ ዘለኻ ሕጂ ንኣብነት ድኳን ንምንታይ ከፊትካዮ ኣለኻ እንድሕር ሓቲትካዮ ድኳን ዳ ድኳን ይብለካ። ግን ከምኡ ይኮነን። ነቲ ድኳን ክትከፍቶ ከለኻ ብድሕሪኡ ሓደ ካልእ ነገራት ኣሎ ክተፅንዖ ዘለካ ንስኻ። ነቲ ዓሚል እንታይ ኢኻ ሽግር ትፈትሓሉ ዘለኻ? እዚ ዓይነት ዝተባህሎ ኢና ጥራይ እንታይ ኢኻ ትብል? እወ ድኳን ከፊተሉ ኣለኹ፣ ንምንታይ ድኳን የለን ኣብዚ ከባቢ ጥራይ ኢኻ ትብል። ግን ከምኡ ይኮነን። ንምንታይ ሰብ ንምንታይ ናብ ካልእ ደይከይድ ናባኻ ድመፅእ ዘሎ? ኤግዛምፕል ክበካ ኢና። ኣብነት ሕጂ ኣብ ሓደ ርሕቕ ዝበለ ቦታ ድኳን እንድሕር ኣሎ ኮይኑ እቲ ድኳን ግን ኣየለቅሕን እዩ ገንዘብ። ካሽ ክትከፍል ኣለካ። ንኣብነት ንስኻ ሕጂ ክትከፍቶ እንከለኻ ልክዕ ድኳን ኢኻ ትኸፍት ዘለኻ፣ ግን እንታይ ተተኣታትወላ? ልቓሕ ኣለና። ልቓሕ። እንታይ ተቐይራ? ስእልካ ድኳንካ ኣይኮንካን ከፊትካ ዘለኻ። ከፊትካ ዘለኻ ንስኻ ልቓሕ ንኽትህብ ኢኻ ነቲ ሰባት። ስለዚ ኣብቲ ቅድሚ ሰባት እንታይ ይፈልጡኻ ንዓኻ? ልቓሕ ይህብ እዩ። ሪኻ እታ ድኳን ሓሊፍካ ኢኻ ሕጂ ካሊእ ሽግር ኢኻ ትፈትሓሎም ዘለኻ። ስጋምዚ የድለካ ዘለኹ እቲ ሶፊስቲኬትድ ተራቂቑ ምህላው እቲ ናይ ቢዝነስ የድለካ ዘለኹ። ሕጂ ደኣ እሞ ከመይ ትገልጾም ማለት? ሕጂ ኣነ ኣብ ዓድና ዘለዉ ኣነ ንስኻ ንፈልጦም ማለት እዩ ኣብኡ ስለ ዝነበርካ ኣዝዮም ሃፍታማት ኣለዉ። ሕጂ እቲ ትካላቶም ከዓ ዓብዪ እዩ ምሽ ሓቀይ? ብወደብ ገይሩ ዝኣቱ ብመሬት ገይሩ ዝኣቱ ዝሰዱ እውን ነይሮም ምሽ ሓቀይ? ከምዚ ንኣብነት ሕጂ ሲ እንዳ ቆርበት ነይሮም ኣነ ብቐረባ ዝፈልጦም ኖ ሰደድ ንወፃኢ ዝገብሩ። ሕጂ ነዚኦም ሲ ትራዲሽናል ኢልካ ኢኻ ትገልጾም ወይስ ኣምር ወይ ከዓኒ ናይ ትምህርቲ ብቕዓት ኣለዎም ኢልካ ኢኻ ትገልጾም ሓቢቢ? ውሽጢ ጥብቕ ኢለ ኣይፈልጦምን እየ ሓቂ ዘረባቶም ትካላት ወይ ድማ እቶም ወነንቲ ማለት እዩ። ግን ኣብቲ ዕሙቕ ኢልካ ምስ ኣተኻ ኣብቲ ናቶም ስርሖም እንድሕር ደኣ ኮፍ ኢልካ ምስ ኣቶም ሽዑ ክፈልጦ ክእል ማለት እዩ። ግን ማለት ይፈልጡ ድዮም ኣይፈልጡን ድዮም ዕሙቕ ኢለ ኮፍ ክብል ክኽእል ኣለኒ ምስኣቶም። ምስኣቶም። ጉዳይ ክሪኦ ማለት እዩ። ተረዲእኒ እንታይ ማለት እየ ብሓፈሽኡ ማለት እየ ከም እሳቶም ንባዕሎም እንድሕር ርኢኻዮም ከምዚ ትብሎ ዘለኻ ብኣስራሕቲ ገይሮም ብገንዘቦም ገይሮም ናይ ፋይናንስ በሎ ወይ ከዓ ማናጀር በሎ ብዙሕ ነገር እንዳበሉ ንክፈልጦ ኢለ እታ ትራዲሽናል ትብል ቃል ስለተጠቀምካላ ፍልልዩ እንታይ እዩ? ናብ ምንታይ ክኣትወካ ደልየ ሓቢቢ፣ እስከ ክነዕልል ከለና ፍኹስ ክብለና እዚ ቁሩብ ንእሽተይ ነዞም ተዓዘብትና ብዛዕባ ገንዘብ ኢና ንዛረብ ዘለና። ቅድሚ ሕጂ ዝበዝሐ ብዛዕባ ስነ ጥበብ ወይ ከዓ ማሕበራዊ ህይወት ኢና ንዕሎም ነርና። ንኸምኡ ክንፈልጥ እየ ደልየ። ንስኻ ከምዚ ንክትከውን ኣብ ግዜ ተዝሓለፍካዮ ነዚ ሕጂ ዘለኻዮ ሓሊምካ በፂሕካዮ ዲኻስ ወይስ ሃንደበት መንገዲ ምስ ሰኣንካ ኢኻ ኣቲኻስ ከምዚ ተረዲእኻኒ ኣለኻ? ብኸመይ ኢኻ ኣብዚ በፂኻ ሓቢቢ? እስከ ኣዕልለና ሓቢቢ። ያ፣ እሱ እቲ ዝጀመርክዎ ናተይ መንገደይ ወይ ድማ እቲ ሕልሚ ዝጀመርክዎ ናይ ብሓቂ ኣብ ቀጠር ምስ መፃኹ እዩ፣ ኣብ 2007 ማለት እዩ። ንምንታይ ቅድሚኡ ከም ዝበልኩኻ ምስ ተመረቕኩ ኣብ ኢንሹራንስ እየ ዝሰርሕ ነይረ በስመራ። ክሳብ 2007፣ ድሕሪኡ ኣብ 2007 ድማ ብሱዳን ገይርካ ንቀጠር ኣትየ ማለት እዩ። ሕጂ ኣብ ቀጠር ካብ ዝኣተኹሉ መጀመርያ ንእሽተይ ስቶሪ ክበካ ኣብኡ። ኩሉ ግዜ ምስ ገሽካ ማለት እዩ፣ ማለት ምስ ወፃእና ምስ ሸባብ ኢኻ ትኸውን፣ ምስ መናእሰይ ከማኻ። ሕጂ እቶም መብዛሕትኦም ኣብዚ ዝነበሩ ኣብቲ እዋን እቲ ኣውቲስታታት ናይ መካይን እዮም ነይሮም፣ ናይ ዓበይቲ ማኪና ኣውቲስታታት። ሕጂ ካብቲ ቀዳም ሓንቲ ሕቶ ዝመፀትኒ፣ ኣደም ሕጂ ላይሰንስ ናይ ዓባይ ማኪና ከተውፅእ ዲኻ ትብል ሕቶ መፅያትኒ። ኣነ ሕጂ ገሪምኒ ሽዑ፣ ኣነ ግራጁዌት እየ፣ ኣብ ኢንሹራንስ ሰርሕ ነይረ። ኣብ ኢንሹራንስ እንዳሰራሕኩ ከለኹ ድማ ስጋብ 3 ሌቨል ድማ ናይ ኢንሹራንስ ቻርተር ድማ ኮረስፖንደንስ ወሲደ እየ። እንታይ እዮም ዝብሉ ዘለዉ ኣይተረድአንን መጀመርያ። ኢልዮም ኖ ኣይትሓዙለይ ኢልዮም፣ ኣነ ኣውቲስታ ኣይኮንኩን ኢልዮም። ሕጂ ጌጋ ኣይኮነን ኣውቲስታ ምዃን፣ ግን እቲ ሕልሚ እየ ከርእየካ ደልየ ካበይ ጀሚሩ ማለት እዩ። ኣነ ኢልዮም ኖ ናይ ቢዝነስ ኣብ ናይ ቢዝነስ ዓለም ዳ እምበር ኣብ ኣውቲስታስ ኣይከውንን እዩ። ሕጂ መብዛሕትና ኣብ ከምዚ እንታይ ኣሎ ክንወፅእ እንከለና ክንስደድ እንከለና ምስቶም መናእሰይ ትንኸውን እቲ ተሓሳስባ ናተይ ሓያል ስለ ዝነበረ ኣብቲ እዋን እቲ እምበር ድኹም ነይሩ ተትኸውን፣ ንምንታይ እቲ ድኽፈልዎ ነበሩ ደሞዝ ፅቡቕ ደሞዝ እዩ ነይሩ፣ ቀሊል ኣይኮነን። ካብኡ እየ ድማ እንታይ ገይረ ናብ ኣካውንቲንግ ሓንቲ ንእሽተይ ካምፓኒ ከም ኣካውንታንት ኮይነ ኣትየ ማለት እዩ። ሕጂ ኣብታ ኣካውንታንት ክሰርሕ እንከለኹ ያሲን ሓወይ ኣካውንቲንግ ጥራይ ኣይኮንኩን ዝሰርሕ ነይረ፣ ኣርባዕተ ስራሓት እየ ዝሰርሕ ነይረ። ኣነ ባዕለይ ኣካውንቲንግ ነይረ፣ ባዕለይ ነታ ትካል የካይዳ ነይረ፣ ከምኡ እውን ሲሚንቶ ካብ ስዑድያ ስለ ነምፅእ ነርና ነተን ሬዲ ሚክስ ንውዝዐለን ኣነ ባዕለይ ይውዝዐለን ነይረ። ናይ መንግስቲ ወረቃቅቲ ዝግበር ኣነ ገብሮ ነይረ ብናይ ሓደ ሰብ ደሞዝ። ንምንታይ እቲ ሕልሚ ናተይ እንታይ እዩ? እቲ ዓዲ ክፈልጦ እሞ ኔትወርክ ክገብር፣ ሽዑ ኢኻ እቲ ናይ ቢዝነስ ዓለም ትኣትዎ ማለት እዩ ዝብል እምነት ነይሩኒ ማለት እዩ። ኣብተን 2 ዓመት ምስኡ ክሰርሕ ከለኹ ኩሉ ፈሊጠ እቲ ዓዲ። ዳሕራየ ሽዑ እንታይ ኢለዮ በል ኢለዮ ካብ ሕጂ ንንዮ ብደሞዝ ኣይሰርሕን እየ ብፐርሰንቴጅ ረዲካኒ። ኣብዚኣ ምስኡ ሽዑ ኖ ምስ በለኒ ተወዲኣ፣ ካብዚኣ በዚኣ ስራሕ እዚኣ ነቲ ደልዮ ዘለኹ ሕልሚ ክበፅሕ ኣይክእልን ኢለ ንዑ ገዲፈ ናብ ናይ ቢዝነስ ክኣቱ ኢለ። ካብ ዝገርም ወላ ሓንቲ ኣፍልጦ ኣይነበረን ኣብ ናይ ቢዝነስ። ቅድሚኡ ሲ ናይ ቢዝነስ ኣይነበረንን፣ ወላ ኣብ ዓድና እውን ናይ ቢዝነስ ኣይነበረንን። ተረዲካኒ? ሰራሕተኛ ነይረ። ሽዑ ግን ክኣቱ ከለኹ ግን ብጎነፅ እዩ፣ ከምቲ ኩሉ ሰብ ማለት እዩ ብጎነፅ ኣትዎ ሪኢኻ ኣለኻ፣ ከይተማሃረ ከይፈለጠ ናይቲ ቢዝነስ እንታይ ምዃኑ። ልክዕ ከማ ድማ ብጎነፅ ድማ ነቲ ተኣሽሙ ኣትየ ማለት እዩ። ሕጂ እወ ቀፅል ቀፅል ሓቢቢ ኣለካ። ሕጂ ኣብኡ እቲ ዝነውሐ ግዜ ዝወሰደለይ ኣብኡ እዩ። ንምንታይ ኣብ ዝተፈላለየ ቢዝነሳት እየ ኣትየ። እንታይ ክትገድፎ ከለካ ቅድሚ ኣብኡ ዘሕለፍካዮ ከይሓፅረና ምእንታን ሓዮ ክመሃር እንደ ደልየ እንታይ ኮንካ ኢኻ ከምኡ ኢልካዮ? ሰራሕተኛ ይከውን ምሳኻ ፐርሰንታይል ክኣቱ እየ ዝበልካዮ እታ ናይ መወዳእታ እሳ እስከ ስፍሓለይ። እንታይ ማለት እዩ ሰራሕተኛ ምዃንን ፐርሰንታይል ምሕታትን? እስከ ብኣ ነብላ እሞ ሽዑ ከመይ ቀፂልካ ከነዕልል ኢና ሓቢቢ። ያ ኣብቲ እዋን እቲ ብዛዕባ ሰራሕተኛ ኣረዳድኣ ኣይነበረን፣ ሕጅን በበይኑ እዩ። ረዲካኒ? ኣብቲ እዋን እቲ እንታይ ነይሩ? ሰራሕተኛ ማለት ደሞዝካ ጥራይ ተቐበል እዩ፣ ከምኡ ነይሩ ኣረዳድኣይ። ስለዚ በታ ዝህበኒ ዝነበረ ደሞዝ ነቲ ደልዮ ዝነበርኩ ሕልሚ ክበፅሖ ኣይክእልን እየ። ሕፅር ዝበለት ማለት እዚኣ። ሽዑ ብፐርሰንቴጅ ዝበልክዎ። ንምንታይ ፐርሰንቴጅ ክብሎካ በቂዐ ድማ እቲ ስራሕ ስለ ባዕለይ ዝፈለጥኮ ኩሉ ነገር ስለ ዝፈለጥኮ እቲ ሹቕ የመልክዓለይ። ኣነ እንታይ ደኺመሉ እየ 2 ዓመት ነቲ ፍልጠት ክገብር ማለት እዩ፣ ነቲ ሹቕ ነቲ ስርሑ የመልክዓለይ ነይሩ። ሽዑ ኣነ መፅየ ብደሞዝ ኣይሰርሕን እየ ብፐርሰንቴጅ ክብሎ ከለኹ። ንምንታይ ብፐርሰንቴጅ ተኮይኑ ካብቲ ኩሉ ግዜ ንሸጦ ሲሚንቶ ጋብሮ እውን ነይሩ፣ ካብኡ ፐርሰንቴጅ ኣለኒ። ድሕሪ ለካ ፐርሰንቴጅ ድማ ምዕባለ ናትካ እንታይ ትእትዋትካ። ሕጂ ሱሲ ከምዞም ናይ ዓድና ንሪኦም ሃፍታማት ገንዘብ ስለ ዝነበሮ እስኻ ተቆፂርካ ዲኻ ትሰርሐሉ ነርካ? ክፈልጣ ምእንታን። ስለዚ ከምዚ ናይ ዓድና ዝነበሮም እስኻ ብትምህርትኻ ንሱ ከዓ ብገንዘቡ፣ ግን እቲ ዝበዝሐ ንስኻ ትሰርሐሉ ነርካ። ነዚ ምስ ተረድአካ ኢኻ እስኻ ሞር ካብኡ ንላዕሊ ክትከይድ ከም ትኽእል ፈሊጥካ ሓቲትካዮ ወፂኻ ማለት እዩ። ስለዚ ክንፈልጥ ኣለና ማለት እዩ። ንሱ እዩ ተረዲእዋ ድማ ንሱ ኢልኒ፣ ፐርሰንቴጅ ድሕሪ ሓቲትካንስ ዳርጋ ዋና ትኸውን ኣለኻ ኢልኒ። ወዲ ዓዲ እዩ። ኣነ ካ ኢለ ብድላይካ ተርጉሞ ኢለ እዮ። ምሳኻ እትወኒ ምሳኻ ኣይተእትወኒ፣ ግን እታ ሕቶ ናተይ ፐርሰንቴጅ እያ። ሽዕኡ ናብ ናይ ግልኻ እንታይ ኢኻ ጌርካ ሕጂ? ከም ናቱ ዲኻ ጌርካ ሓቢቢ? ክመሃር ስለ ዝደለኹ እየ ሓቢቢ። ያ ፅቡቅ ኣለኻ። ኣይኮንኩን፣ ከምቲ ናትኩ ኣይኮንኩን ገይረ። ንምንታይ ከም ዝበልኩኻ ኣፍልጦ ወላ ሓንቲ ይነበረኒ። ጥራይ ግን እንታይ ኣለኒ? ድልየት ናይ ቢዝነስ ኣለኒ። ፍትወት፣ ከምቲ ኩሉ ሰብ ሪኢኻ ኣለኻ፣ ሓያል ፍትወት ነይርኒ። ሕጂ እዚ ፍትወተይ ግን ዳሕራይ ክምለሰካ እየ፣ ዳይሬክሽን ዝገብረኒ ሰብ ኣይነበረንን። ብኢደይ ሒዙ ንዓዚ መንገዲ እዚ ኣደም ዝብለኒ ሰብ ኣይነበረን። That's why ድማኒ ዳሕራይ ክንዛረበሉ ወላ እንድሕር ደሊኻ ናይ ሓበሻ ኒው ደምፀኽዎ ማለት እዩ። ግን ኣብታ እዋን እቲኣ ክጅምር እንከለኹ መጀመርያ ፈለማ ዝጀመርኩዋ እታ ዝቐለለት ማለት እዩ ድላላ። ደላላይ። ደላላይ ናይ ገዛውቲ ሪል ስቴት። ዝፈልጦም ሰባት ስለ ዝነበሩ ምስኣቶም ኮይነ ኣነ ገዛውቲ ከምፅእ ክሸይጥ ክንልውጥ ማለት እዩ። እዚኣ እታ ፈለማ ዳኣተኽዋ። ኣብኣ እዚኣ እንዳሰራሕኩ እንከለኹ ግን ኣይፀናሕኩን ነዊሕ፣ ዳርጋ 6 ወርሒ ክኸውን ሰራሕኩላ ማለት እዩ። ዕጋበት ኣይሃበትንን ንዓኒ። ካብኣ ድማ ናብ ናይ መግቢ እንስሳ ቀይረ ማለት እዩ። ንሕና መግቢ እንስሳ ንፈልጦ እንታይ እዩ? ሳዕሪ ከድካ ተብልዓ ኣብ በረኻ። ኣብዚ ዓለም ግን ርኢና ማለት እዩ፣ ካብ ደገ እዩ ዝመፀን መግቢ ናተን። ስለዚ ናይ መንግስቲ ነይሩ ጠለባት፣ ንዑ ንኸማልእ ድማኒ ምስ ካልኦት። ንምንታይ መሲልካ ኣብቲ ናይ ስራሕ ዓለም ምስ ኣተኻ ምስ ሰባት ትራኸብ ኢኻ፣ ሓደ ምስ ሓደ የራኽበካ። ናብኡ ቀፂለ ማለት እዩ። እሱ እውን ብዙሕ ኣይከድኩሉን ካብ ዝገርመካ። ንሱ እንዳሰራሕኩ ከለኹ ድማ ኣብኡ ከለኹ ድማ ረሳሕ ዘይቲ ናይ ማካይን ከዓ ጀሚረ መሊሸ። እዚ ካብ ማካይን ዝወፅእ ኣሎ እዛ ረሳሕ ዘይቲ እዚ እቶም ህንዲ እንታይ ገብርዎ መሲልካ? ሪሳይክል ገብርዎ እዮም። ካብ መርከብ ዝወፅእ ከዓ ኣሎ፣ ናብኡ ድማ ኣቲና ማለት እዩ። ንሱ ድማ ብናይ ኢንቫይሮንመንት ሽግር ድማ ንበዓል ዱባይ ስለ ንሸጦ ነበርና፣ ረሳሓት ናይ ሓንቲ ሃገር ናብ ሓንቲ ሃገር ኣይከይድን እዩ ዝብል ሕጊ ኣሎ። ስለዚ ሽዑ ጠጠው ኣቢሎምና መንግስቲ ኢማራት ማለት እዩ። ካብ ቀጠር ናብ ኢማራት ክመፅእ ኣይፍቀድን እዩ፣ ኢንቫይሮንመንታል ፀገም ስለ ዘለዎ ኢሎም ማለት እዩ። ንዑ ገዲፈ ድማኒ ኣብ ናይ ቢልዲንግ ማቴርያል ኣትየ። ካብኡ ሓሊፈ ናይ መግቢ እዚ ፉድ ስታፍ ኣትየ ማለት እዩ። ካብኡ ሓሊፈ ሓሊፈ እቲ ዝለዓለ ነዊሕ እዩ። ንምንታይ ልዕሊ 13 ቢዝነስ ኣትየ ያሲን ሓወይ፣ ተመክሮ ነዊሕ እዩ። ኦኬ፣ እታ ዝዓበየት ግን ዳኣተኽዋ ኣነ ስራሕ ኩላ እንድሕር ኢልካኒ ግን ምስ ሓደ ሱዳናዊ ከነዳዊ ኮይነ ሰሪሐ እያ። ንሳ ድማ ኣብ ዌስት ኣፍሪካ ኣብ ጋምቢያ እያ ነይራ። ዓቢ ፕሮጀክት እዩ ነይሩ። እቲ ፕሮጀክት 2.2 ቢልዮን ዶላር እዩ ዋግኡ ነይሩ ፕሮጀክት። ሕዳ ኣሊኻ ኣብ ጎግል 21st century ጋምቢያ ፕሮጀክት ኢልካ ክትረኽቦ ትኽእል ኢኻ። ዋላ እኳ እቲ ፕሮጀክት ፈሺሉ እዩ ድሕሪ 3 ዓመት፣ ግን እቲ ሱዳናዊ ክረኽቦ ከለኹ ኣነ ብከምዚ ስራሓት እየ ረኺበዮ። ምስ ረኣዮ እቲ ናተይ ኢነርጂ ንምንታይ ጆይን ደይትገብረኒ ንዓይ ይብለኒ። ረዲካኒ እንታይ ምሳይ ደይትኣቱ ኢለዮ ብሓንቲ እንታይ ስምምዕ ኢለዮ። እንታይ ኢለኒ? ደሞዝ ኣይደልን እየ፣ ፐርሰንቴጅ ካብቲ ፕሮጀክት። ሪኻ ኩሉ ግዜ ብርእሰይ ዘላ እንታይ እያ? ፐርሰንቴጅ። ደሞዝ ኣይደልን። ዲል ዳን እብለኒ። ኦኬ እብለኒ። 3 ዓመት ብሓንሳብ ኮይንና ሰሪሕና። ሕጂ ኣብኡ ብዙሕ ኢኻ ትራኸብ ምስ መራሕቲ መንግስቲ፣ ምስ ዓበይቲ ባንክታት፣ ዓበይቲ ሰባት። እቲ ካልእ ዓለም እዩ። ተረዲካኒ? ናይ ገንዘብ ናይ ብሓቂ ክትፈልጥ እንድሕር ደሊኻ ምስዞም ሰባት እዚኣቶም ክትፈልጥ ትኽእል። ጽናሕ በል፣ እዚኣ ክንምለሳ ኢና። እዚኣ ናይ ሱዳናዊ ክፈልጣ ድልየ ኣለኹ፣ እንታይ እያ እታ ዕምቆት ማለት እዩ ውሽጢ። ግን ቅድሚኡ እቲ ዝሓለፍካዮ መሰናኽላት ክሳብ እዚ ሱዳናዊ ዝበጻሕካዮ ኩሉ እቲ ስራሕ ምእንታን ብድምፂ ስለ ነዕልል ዘለና እንታይ እዩ ድኳን ዲኻ ከፊትካ? እንታይ ኢኻ እቲ ኣሰራርሓኻ ኣነ ተረዲእኒ ኣሎ እንታይ ከም ትገብር፣ ግን ተዓዘብትና ክፈልጡ ምእንታን ሲ እንታይ እዩ እቲ ስራሕኩም ነይሩ ሓቢቢ? ያ፣ እቲ ስራሐይ መብዛሕትኡ ኣብ ዲል ሜከር እዩ ነይሩ። ዲል እየ ትገብር ነይረ። ንምንታይ እዚኣቶም እንታይ የድልዮም ኣለዉ ፈልጥ ዶ? ኔትወርክ ስለ ዘለኒ ካበይ ሶርስ ክገብረሎም እየ። ያኒ እታ ቀንዲ ምስጢራ ነታ ስራሐይ ዝሰርሓ ነበርኩ ኣነ እታ ዲል እያ። ንምንታይ ዲል ክትገብር ተኮይንካ ድማ ኔትወርክ ክህልወካ ኣለዎ፣ ዓላቃ ክህልወካ ኣለዎ፣ ርክባት ክህልወካ ኣለዎ። ክትፈልጥ ኣለካ እስኻ ካበይ ተምፃሉ ነዚ ሓደ ሰብ። ኦንላይን እዩ ስራሕ? ስራሕ ሲ ኦንላይን እዩ? ኖ ኖ፣ ኦንላይን ኣይኮነን፣ ኩሉ ኦፍላይን እዩ። እንታይ ዝገብር ነይረ መሲልካ? ማለት እዩ። እዋ፣ ግን እንታይ ይገብር መሲልካ? ምስቶም ሰባት ንበሎ ኣብ ቀጠር ዘሎ ሕጂ ንበሎ ካምፓኒ ዘለዎ ሰብ ኣሎ። ምስኡ መፅየ እንታይ ይብሎ? ብሓንሳብ ኮይና እዚኣ ክንሰርሓ ኢና። Just we are going to use ናትካ ካምፓኒ ተጠቂምና ነታ ጉዳይ እቲኣ ክንሰርሓ ኢና። ተረዲካኒ? ንምንታይ? ንሱ ድማ ሚኒማይዝ ንክገብር ኣነ እቲ ሪስክ ናተይ። ንምንታይ? መብዛሕትኡ ሰብ ቀልጢፉ እንታይ ድብል? ናተይ ትካል ክኸፍት፣ ናተይ ከምዚ እዩ ድብል። ኖ፣ ስቴፕስ ኣለዎ። እቲ ሪስክ ክትወስዶ ከለካ ስኻ ቀስ ኢልካ፣ እቲ ምኽፋት ኣይኮነን ኣገዳሲ፣ እቲ ቀዳማይ ዲል ክስራሕ ክኽእል ኣለዎ። ተረዲካኒ? ኣብዚ ግን ሕጂ ኣነ እንታይ ተማሂረ? ኣብዚ ኩሉ ዝበልኩኻ ጆርኒ ክኸይድ ከለኹ ፎካስ ዘይምግባር ሪኦ ኣለኻ። ኣብቲ ናብትን እየ ዝነጥር ነይረ። እታ ዝዓበየት ሽግር ንሳ እያ። ሜይቢ ክልተ ስራሕ ሰለስተ ስራሕ ኣብ ሓደ ሰዓት ዝሰርሖ ነይረ። ንኣብነት ሕጂ ናይ ወርቂ ሰሪሐ፣ ናይ ካልእ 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 ብዙሕ ሰሪሐ እንዴ። ኣብ ኩሉ ስራሓት ዝሰርሕ ከለኹ ሎድ እየ ነይረ። ሓንሳብ ሓንሳብ ዳርጋ 24 ኣወርስ ዘይድቅሰሉ ነይሩ እዩ። ናይ ብሓቂ ፅቡቕ ትዕልለኒ ኣለኻ ሓቢባ። ሓድሽ ዕላል እዩ ከምዚ ዓይነት ዕላል። ብዙሕ ግዜ ከምቲ ዘዕለልኩኻ ኢና ንሕና ንፈልጥ። ኣዕሩኽትና መተዓብይትና እውን ኣለዉ፣ ኣሕዋትና ደገዛውትና ኣብ በዓል ጁባ ሃፍቲምና እዮም ዝብሉኻ፣ እቲ ገንዘቦም ኢንቨስት ዝገብሩ። ከምዚ ዓይነት ዕላል ግን ኣይትሰምዕን ኢኻ። እስከ ናይቲ ሱዳን ዝበልካኒ ተመክሮ ኣዕልለኒ። እንታይ ኢኹም ትገብሩ ነይርኩም ናብ ጋምቢያ? እንታይ እዩ እቲ ስራሕኩም ነይሩ? ንምንታይ ከ ፈሽልኩም? ንምንታይ ከ ፈሽልኩም ክንመሃር ምእንታን ሓቢባ። ሕጂ እቲ መጀመርያ እቲ ምስኡ ዘላለየኒ ሓንቲ ካምፓኒ ናይ ጥልያን ነይራ፣ ሎው ኮስት ሃውዚንግ ትሰርሕ ማለት እዩ ካምፓኒ፣ ብናይ ዓርኪ ኣቦይ ማለት እዩ። ንሳ ናብ ቀጠር ኣላልያ ይብለኒ ማለት እዩ። ሽዑ ቀጠር ይስራሕ ስለ ዝነበረ ኣብ 2010 እየ ዝዛረበካ ዘለኹ። ኦኬ። ኤኒወይ ድሕሪኡ ምስ ሰብ ንሰብ ኣራኺብኒ። እዚ ሓንቲ ሓሳባት ኣላቶም ኣብ ጋምቢያ፣ ሜይቢ ጠቕመካ ክእል ኢሉ ሓደ ፈለስጢናዊ ኣራኺብኒ ምስኡ። ሕጂ መብዛሕትኦም ሕጂ ካብ ዝገርመካ ኣብቲ እዋን እቲ ዕርክነት ዝነበረና ኣነ ደቂ ዓደይ ኣይኮኑ ኩሎም፣ ፈለስጢናውያን፣ ሉብናናውያን፣ እንግሊዛውያን፣ ጢልያን፣ ካልእ ዓሌታት እዮም ኩሎም እቶም ዝራኸቦም ዝነበርኩ ሰባት። ሕጂ ብኸም መሰላለየኒ ኣነ ከዓ ከይደ እታ ናተይ ካምፓኒ እታ ንዑ ትሰርሕ ፕሮጀክት ፋብሪካ ከላልዮ ኢለ እየ ከይደ። ሕጂ ንሱ ምስ ረኣየኒ ግን ንእሽተይ ስለ ነበርኩ ሽዑ ምሳይ ጆይን ግበር ዝበለኒ። ሕጂ እቲ ፕሮጀክት ከመይ ነይሩ? እቲ ሰብኣይ ሓያል እዩ፣ ኣብ ካናዳ እዩ ተማሂሩ። ኦኬ፣ በሊሕ እዩ፣ ካብኡ ብዙሕ ነገር ተማሂረ እየ። እሱ ድማ እንታይ ገይሩ? ኦርጋናይዝ ገይርዎ። መጀመርያ እቲ ኣይድያ ኣምፅዎ ማለት እዩ ምስቲ መንግስቲ። እቲ ኣይድያ እንታይ ነይሩ? ኣብ ቢች ኣብ ገምገም ባሕሪ ኣራውንድ 1 ኪሎ ሜተር ብፍርቂ ኪሎ ሜተር እዩ ነይሩ እቲ ፕሮጀክት። ኦኬ፣ ሕጂ እንታይ ገይሩ ኢልዎም? ፕሮፖዛል ሂብዎም። እሱ ድማ ከምዚ ዳ መሰለ ታወራት ዘለዎ 21 ታወራት ከምኡ እውን ቪላታት VIP ዘለዎ ክንገብር። ንምንታይ ከምኡ ኢሉ? እሱ ድማ ኣብቲ ከባቢ ገንዘብ ኣሎ፣ ብበዓል ናይጄርያ ተረዲካኒ፣ እቲ ከባቢ ገንዘብ ኣሎ። እታ ዓዲ እቲኣ ሴፍ ዓዲ እያ፣ ተረዲካኒ፣ እምነት ዘለዋ ዓዲ እያ፣ ንእሽተይ ዓዲ እያ። ኦኬ፣ ሕጂ ኩሉ ግዜ እቲ ገንዘብ ኢንቨስት ክግበር ክኽእል ኣለዎ። ሪል ስቴት እዩ ከዓ መብዛሕትኡ ግዜ ኢንቨስት ዝግበር። ስለዚ ንሱ እዩ እታ ፕሮፖዛል ኣቕሪቡሎም ነቶም መንግስቲ፣ እቶም መንግስቲ ድማ ተቐቢሎማ ማለት እዩ። ሕጂ ሽዑ እቶም ኢንጂነራት ኣምፂና ማለት እዩ። ነቲ ኢንጂነር ኮፍ ኢሎም ተክም ብስርዓት እዩ እቲ ፕሮጀክት ተሰሪሕሉ ማለት እዩ። ኣብ 3 ዓመት እዚ ኣነ ሳይደይ ናተይ ዝነበረ ፋይናንሲንግ ነይሩ። ፋይናንሲንግ ንኸምፅእ ነቲ ፕሮጀክት ማለት እዩ። ነይሮም ስለ ዝነበሩ ድማ ካብ ስዊዘርላንድ ዝፈልጦም ብኮኔክሽን ናተይ ንዕኦም ኢንቮልቭ ጌርናዮም ማለት እዩ። ዓበይቲ ሰባት እዮም። እታ ፕሮጀክት ደፍሸለታ ድማ ምኽንያት ድማ ጋረንቲ ብወገን መንግስቲ ናይ ጋምቢያ። ማርከቶም ባንኪ ምስ ሓተቱ እሞ ጋረንቲ እንታይ ክትቡና ኢኹም? ሶቨርጂን ጋረንቲ ትቡና ዲኹም? ንሱ ድማ እንታይ ናይ መንግስቲ ጋረንቲ ትቡና ዲኹም? ሕጂ ናይ ኣፍሪካ ሃገራት መብዛሕትኡ ሽግር ዘሎ ንሱ እዩ። ጋረንቲ ንሕና የብልናን ይብሉ። መሬት ግን ክነትሕዘኩም ንኽእል ኢና። ተረዲካኒ? እቲኦም ባንክ ድማ ንሕና መሬት ክገብረልና ሶቨርጂን ጋረንቲ ናይ ሰንትራል ባንክ ትቡና እንድሕር ኮይንኩም then we can finance it። ንዓ እውን ብዙሕ መንገድታት ፈቲና ኣላ ኢና፣ የማን ፀጋም፣ ግን ክትኸውን ኣይከኣለትን። Then we accept it፣ ተቐቢልናያ ማለት እዩ። ኩሉ ግዜ እንድሕር ብናይ ስራሕ ዓለም ኣለካ ድማ ፈሽል ድማ ንቡር እዩ። ግን እንታይ ተማሂርካ ትወፅእ ካብኡ እዩ ትዘረብ። እዛ ፍሽለት ትብል መርእስቲ ድሓር ክንዕልለላ ኢና። እንታይ ክተዕልለኒ ደልየ፣ ናብዚ ኩሉ ንክትከይድ መንገዲ ድፍረት ድዩ ወይስ ፍልጠት? ምስዞም ኩሎም ሰባት እንዳተራኸብካ እንታይ ኣተኣማሚንካ ምስ ዘይትፈልጦም ሰባት? ንኣብነት ምሳይ ሕጂ ትፈልጠኒ ወይ እንዳመኒና ወይ እንታይ ገለ፣ ምስ ካልእ ሰብ ብኸመይ ኢኻ? እምነት ድዩ ዝሰርሕ? ፍልጠት ድዩ ዝሰርሕ? ገንዘብ ድዩ ዝሰርሕ? እስከ ብዛ ዓለም ናይ ቢዝነስ ኣዕልለና ሓቢቢ። ኣብ ቢዝነስ እምነት ክህሉ ኣለዎ። ተረዲካኒ? እምነት እንድሕር ደየለ ተኮይኑ ክትሰርሕ ኣይትኽእልን ኢኻ። ንምንታይ እንዳተጠራጠርካ ስኻ ኣይትሰርሕን ኢኻ። የስ ክሰርቀካ ክእል ሰብ፣ ከደናግረካ ክእል ረዲካኒ፣ ግን ክትመሃር ኣለካ። እንዳተማሃርካ ማለት እዩ። ኣብ ገለ ክትስረቕ ኢኻ፣ ኣብ ገሊኡ ክትፅፋዕ ኢኻ፣ ኣብ ገሊኡ ገለ ክትብል ኢኻ። እዚ ዘሎ እዩ፣ ንቡር እዩ። ካልአይቲ ግን ድፍረት ወሳኒ እዩ። ስጉምቲ ወሳዳይ ክትከውን ኣለካ። ሕጂ ትምልስ ኢለ ከዕልለካ ካብ ዝገበርካዮ ያሲነይ፣ መጀመርያ ስርሐይ ክገድፎ ከለኹ፣ ነቲ ቀዳመይቲ ኣካውንቲንግ ኮይነ ክገድፎ ከለኹ ሽዑ እየ ተመርዐ። ሽዓ እየ ተመርዐ። ንሰበይተይ ሽዑ እየ ንቐጠር ኣምፅእያ። ሕጂ ሕሰቦ፣ ተመሪዕኻስ ስራሕካ ባዕልኻ ትገድፎ ኣለኻ። ሰጒግካ ኣይኮነን፣ ባዕልኻ ኢኻ ትገድፎ ኣለኻ። እዚ ዓቢ ሪስክ እዩ። ብጣዕሚ ብጣዕሚ። ኣነ ሕጂ ንሰባት ከምዚ ናተይ ሪስክ ውሰዱ ኣይብልን እየ። ግን እቲ ኣነ ዝወሰድክዎ ሪስክ እየ ዘዕለካ ዘለኹ። ሸዓ ግን ሓዳሽ መርዓት ስለነበረት ኢልያ፣ እዚ ዝኸዶ ዘለኹ መንገዲ ኣነ ፍሉጥ ኣይኮነን። ሸጥ መዓንጣ ፄምና ንሓድረሉ መዓልቲ እውን ክህሉ እዩ። ኣብ መጀመርያ ክሊርሊ ንምንታይ ንሱ ድማ ኢለዮ፣ እንድሕር ተመርዒኻ ተወሊድካ ፍርሒ ክመፅእ እዩ። ሪስፖንሲቢሊቲ ክመፅእ እዩ፣ ሓዳር ገለንታት ክበሃል እዩ። ተረዲካኒ? ስለዚ እንታይ ክትገብር ኢኻ? ወላ ሓያል ሰብኣይ ኩን ሰጋእ እውን ክትብል ኢኻ ዘሎ እዩ። ስለዚ እታ ስጉምቲ ክትውሰድ ኣለዋ ሕጂ ኢለ ስለ ዝኣመንኩ እታ ስጉምቲ ከዓ ወሲድያ ማለት እዩ። እምበር ከም ዝበልካያ ንስኻ ሪስክ እዩ፣ ሓቂ ዘረባ ቀሊል ኣይኮነን። ግን ንዕላማ ዘለዎ ሰብ እንድሕር ክበፅሕ ኢሉ ግን ክበፅሕ ይኽእል ስለ ዝኣመንኩ ማለት እየ፣ ኣሚነ ብነብሰይ ማለት እዩ። ሕጂ ኩሉ ግዜ እንታይ ኣሎ ምስልካ፣ እቲ ራእይ ትሪኦ ንስኻ ካልእ ሰብ ኣይሪኦን እዩ። ኣነ ድሪኦ ራእይ ያሲን ኣይሪኦን እዩ። ስለዚ ክትፈልጥ ኣይትኽእልን ኢኻ። እንታይ ትገብር ኣለኻ ኣደም ጥራይ ኢኻ ትብለኒ ብደገ ኮንካ ደኣ እምበር ብውሽጢ ኣነ ድሪኦ ንስኻ ክትሪኦ ኣይትኽእልን። ኩሉ ሰብ ድማ ከምኡ ኣለዎ ውሽጡ ንሱ ድሪኦ ጥራይ። ያ ብዛዕባ እዚ ድፍረት ክብሎ ክእል ኣነ። ያ ብዛዕባ እታ ራእይ ትብል ቃል፣ ብዛዕባ ውድቀት ዓወት ዝብላ ተን ቃላት ደሓር ክነዕልለለን ኢና ኣባኻ ኣብ ስለ ዝረኣኽዎ ከዓኒ ማለት እዩ። ግን ካብ ኣምፃኻለይ ፅቡቕቲ ምፂኻ ሓንቲ ከም ኣብነት እንድሕር ኣዕሊልካ ንባዕልኻ ኣምፂኻያ፣ ንሰበይትኻ ሲ ከም ሰበይትኻ ኮይና ማለት እዩ፣ እቲ መካይድትኻ ስለ ዝኾነት ኣብቲ ውድቀት ኣብቲ ዓወት መካፍልቲ ስለ ዝኾነት ኢኻ ኣማኺርካያ። እንታይ ተራ ኣለዎ ናይ ምርዳእ በዓልቲ ቤትካ ወይ ከዓ በዓል ቤቱ ንሰበይቱ? ምክንያቱ ኣብዚ ዝበዝሐ ናይ ሰብኣይን ሰበይትን ኣብ ሓደ መንገዲ ዘይምኻድ ብዙሕ ፀገም ስለ ዝፈጥር፣ እንታይ እስከ ዓወቱ፣ እንታይ ኸቲ ፅቡቕ ነገሩ ዕልለና ካብ ኣምፃኻያ ሓቢቢ፣ ባዕልኻ ኣምፅኻ። ኦኬ፣ ኖ ፕሮብለም። ትኽክል እዩ። ንምንታይ መሲልካ፣ እታ መርከብ ክትከይድ ተኮይና ክልተ ካፒተን ክህልዋ ኣይክእሉን እዮም። ንምንታይ ንሳ እንድሕር ደኣ ንፀጋም ትሓስብ ኣላ ኮይና ንስኻ ንየማን ትሓስብ ተሊኻ ተኮይንካ ክትጉተት ኢኻ ንድሕሪት። ንምንታይ ኩሉ ከም ዝብሎ እንታይ ሲልካ፣ ወይ ሰብኣይ ብድሕሪቱ ሰበይቲ ኣላ ወይ ሰበይቲ ብድሕሪኣ ሰብኣይ ኣሎ። ናይ ግድን እዚኣ ክልቴኻ ሲ ናብ ሓደ ዳይሬክሽን ክትከይድ ክትክእል ኣለካ። ቀሊሉ ኣይብልን እየ። ንኣብነት ሕጂ ኣነ ንሰበይተይ ክእምና እንከለኹ ቀሊል ኣይኮነን። ወዲካ ንምንታይ ካብ ካልእ ባክግራውንድ እያ መፅያ ንሳ፣ ናታ ሕልምታት ኣለዋ፣ ናታ ብዙሕ ነገራት ኣለዋ። ወዲካኒ ግን ናትካ ክእለት ከዓ ወሳኒ እዩ። ከመይ ጌርካ ከተእምና ኢኻ ንዓ? ንምንታይ እቲ ስኻ ትሰርሖ ዘለኻ ንነብስኻ ጥራይ ኣይኮነን፣ ከላይ እቲ ናታ ዕላማ ወይ ድማ ናታ ቪዥን፣ ናታ ራእይ፣ ናታ ስድራ እውን ኣለዋ። ወዲካኒ ኣብ ግምት እውን ከተእትዎ ክትክእል ኣለካ ነዚ ክትዛረብ ከለኻ ማለት እየ። እንታይ ንሳ እውን ናታ ከም ዘለካ ናታ ሕልሚ ኣለዋ፣ ናታ ዕላማ ኣለዋ፣ ናታ ታሽሚ ኣለዋ። ግን ካብኡ ገዲፋ ናብቲ ናትካ ክትመፅእ ግን ንስኻ እንታይ ከድልየካ ኣለዎ? እቲ ናትካ ራእይ ወይ ድማ እቲ ናትካ ዕላማ ላዕሊ ክኸውን ኣለዎ፣ ክትኣምነሉ ክትክእል ኣለዋ ንሳ። ግን ኩሉ ግዜ ኣነ እንታይ ድብል፣ ሳፖርት ክትገብረካ ክትክእል ኣለዋ። ሳፖርት ደይ ገይራትካ ንድሕሪት ኢኻ ትጉተት። እንታይ ኩሉ ግዜ እንታይ መሲልካ ብሌም ኣሎ፣ ንስኻ ኢኻ እኳ ከምዚ ጌርካና። እዚ ከዓ ክትርስዖ የብልካን፣ በርከ መርሕ ስለ ዘለኻ ንስኻ ከም ጓል ኣንስተይቲ መጠን ሕጂ ንሳ ክትሓተካ እያ መወዳእታ፣ ኣበይ ብፂሕካና፣ ናበይ ወሲድካና? ስለዚ እዚ እውን ክትቅበሎ ክትክእል ኣለካ። ስለዚ እቲ ሪስፖንሲቢሊቲ እዚኣ ድማ ካብ ኣቦይ ተማሃርኩዋ ማለት እዩ። ሽዑ እቲ ስራሕ ክገድፎ ከለኹ ኣቦይ እውን ኣማኺርዮ ማለት እዩ። ከምዚኣ ክገድፎ እዮም ዝበልክዎ፣ ኣደም ኢልኒ፣ ሓንቲ ዝብለካ ነገር የብለይን ኢልኒ፣ ግን ፅባሕ ንግሆ ተሓታታይ ኢኻ ንዝኾነ ውፅኢት ኢሉ። እዚኣ ጥራይ ክብለካ ትኽእል። ሕጂ ቁሩብ ናይ ፋዘረይ ቁሩብ ናይ ወዲ ሾቕ ዓይነት ናይ ገዛ ብርሃኑ ስለ ዝኾነ ኢልኒ፣ ካልእ ኣይብለካን ኢልኒ፣ እዚ ኣይብለካ እዚ ኣይብለካ ኢልኒ፣ ግን እዚ ትወስዶ ዘለኻ ዓብዪ ሪስክ እዩ። ግን ኣብ መወዳእትኡ እንድሕር ንስኻ እቲ ሪስፖንሲቢሊቲ ትወስዶ ተኾንካ፣ ትስከሞ ተኾንካ፣ go ahead፣ ኣይመልሰካን እዩ። ያ ናይ ብሓቂ፣ ያ ናይ ብሓቂ እሱ እዩ ከዓ እቲ እስኻ ስለ ዝረኣኻዮ ኣባኻ እምነት ገይሩ። እታ ዘምጻኻያ ጽብቕቲ ነታ ንምንታይ ካባኻ ኣምጺኣዮ፣ ሓደ እቲ ተመክሮ ስለ ዝኸድካዮ ምስ ካልእ ኣይኮንካ። ዝበዝሐ ግዜ ኣብዚ ደገ ይኹን ኣብ ካልእ ዓለም ዝነብር ኤርትራዊ ናይ ካልኣይ ዘይብሉ የለን ማለት ሓዳር እንዳገበረ እዩ። እቲ ዝበዝሐስ ጎቢዙ ዝወፅእ ማለት እዩ፣ ዓኺኹ ዝወፅእ ሓዳር ገገይሩ ምስ ክልተ። ሕጂ እቶም ክልተ በበይነን መንገብገብ ይኾና እሞ ፀገም ስለ ዝፈጥራ እየ ሓቲተካ እሞ ፅቡቕ ኣብሪህካለይ፣ ፅብቕቲ ኣምፂኻለይ። ድሕሪ እቲ ሓያል ሰብኣይ ሲ ንፍዕቲ ሰበይቲ ኣላ። መስሓቅ ክነግረካ፣ ከብረየካ ኣብዚኣ ካብቲ ቢዝነስ ወፃኢ። ሓደ ሰኺሩ ረኺብናዮ፣ ሓንቲ መዓልቲ ሰኺሩ ረኺብናዮ ማለት። ብኣታ እንታይ ዳ ኮንካ ካብ ምሸት ምሸት መንደቕ እንዳተፀጋዕካ ሰኺርካ ትወድቕ ገለ ኢለ። ድሕሪ እቲ ሕማቕ ሰብኣይ ዝሰክር ሕማቕ ሰበይቲ ኣላ ኢልና፣ ተረዲእካ? ሕጂ ናይ ክልቲኡ ውፅኢት ሰበይቲ ሰብኣይ ዘይኮነ፣ እቲ ምሳኻ ዝኸይድ፣ ምሳኻ ሪኡ ፃዕሪ ገይሩ ናብ ሓደ ክትበፅሕ ሕልሚ ዘለዎ እዩ። ከብርየካ ከተዕርፍ ኢለ ሓቢብና፣ ነዞም ተዓዘብትና እውን ከብርዩ የዕሪፍና ክንምለስ ኢና። ናብ ዝኾነ ከይተብሉ፣ ምስ ኣደም ብዛዕባ ፅቡቕ ትምህርቲ ክንመሃር ኢና። ናብ ዝኾነ ከይትኸዱ፣ ተመሊስና ክንመፅእ ኢና። ሓባይብና ተመሊስና ኣለና ምስ ሓቢብና ሓውና ኣደም ስዒድ። እንታይ ክነዕልል ደልየ ሓቢቢ፣ ደስ ኢሉኒ ትዕለን ዘለኻ። ብኡ መንፅር ከዓኒ ንፉዓት ገንዘብ ዝገበሩ ኤርትራውያን ኣሕዋትና፣ ደገዛውትና፣ መተዓቢትና፣ ኣዝማድና ከምዚ ከማኻ ንዓኣቶም ይዝክር ኣለኹ። ግን ክንበዝሕ ስለ ዝደለኹ እንታይ እየ መሲልካ ክነዕልል ደልየ፣ ከም ኣምር ኩሉ ነገር ቃል እዩ ምሽ? ቃል እዩ። ቢዝነስ እንድሕር ኢልናስ ቃል እዩ፣ ግን ገንዘብ እዩ ኣብ መወዳእትኡ። በቃ ተወዲኣ፣ ገንዘብ እዩ እቲ ታርጌት። ጎይና ገንዘብ፣ እቲ ገንዘብ ከዓ ናይ ቢዝነስ እንታይ እዩ? ዕፅፍታት ተምፀሉ ካብ ብደሞዝ ወፂኻ ማለት እዩ። ገንዘብ ንኣደም እንታይ እዩ? ከም ፍልስፍና፣ ከም ኣምር ገንዘብ እንታይ እዩ? እዚ ኩሉ ድቃስ ዝኸልአካ ንገንዘብ ድዩ ወይስ ንኣደም መምህር ክኸውን ወይ ናይ ቢዝነስማን ክኸውን ወይ ሃፍታም ክኸውን ወይ ሃፍታማት ድዩስ ወይስ ንገንዘብ እቲ እንታይ እዩ? እስከ ኣዕልለኒ ሓቢቢ። ያ፣ ከምቲ ዝበልካዮ ኩሉ ግዜ ቢዝነስ ገንዘብ እዩ። ሓደ ሰብ እንታይ ብል መሲልካ፣ ኣነሲ ናተይ ቦስ ክኸውን ስለ ዝደለኹ እየ ቢዝነስ ክገብር ደልየ ብለካ ሓንሳ ሓንሳብ። ሓንሳ ሓንሳብ ብለካ ኖ፣ ኣነ ነቲ ግዜ ናተይ ባዕለይ ኮንትሮል ክገብሮ ወይ ድማ ኣብ ዝጠዓመኒ ሰዓት ክትስእ፣ ኣብ ዝጠዓመኒ ግዜ ክገይሽ ይብለካ። ግን ቢዝነስ ክትጅምሮ እንከለኻ፣ ኣብቲ ፈለማ ክትጅምር ከለኻ ንገንዘብ እዩ ኩሉ ግዜ። ንምንታይ እንድሕዳ ገንዘብ ዘይገይሩ ንስኻ እውን እቲ ቦስ የለን ማለት እዩ፣ እታ ትካል የላን ማለት እዩ። እታ ገንዘብ ተደይ ገይራ እታ ትካል ድማ እቲ መገሻ የለን ማለት እዩ። ስለዚ ኣብቲ ፈለማ ክትጅምር እንከለኻ እቲ ቢዝነስ ኩሉ ግዜ ገንዘብ እዩ። ኦኬ፣ ንገንዘብ ኢልካ ኢኻ ትኣትዎ። ዳሕራይ ስቴጅ ግን እንዳዓበየ ክኸይዱ እንከሎ ግን ንበሎ ሰራሕተኛታት ምስ ገበርካ፣ ሜቢ ዳሕራይ ቦርድ ኦፍ ዳይሬክተር ክትከውን ኢኻ፣ ዳሕራይ ሜቢ ቸርማን ክትከውን ኢኻ። ኣብዚ ኢኻ ሽዑ ትዕርፍ ማለት እዩ ንስኻ። ሽዑ እውን ዕረፍቲ የብልካን፣ ክምለሱኻ እዮም። ንምንታይ? ኔትወርክ ክትገብር ኢኻ ንስኻ ድማ። እቲ ስራሕ ኩሉ ግዜ እንታይ እዩ? ቀጻሊ እዩ። እቲ ናይ ገንዘብ ዓለም ጠጠው ኣይብልን እዩ ማለት እዩ እቲ ቢዝነስ። ስለዚ ከም ዝበልካዮ ሕጂ እቲ ቢዝነስ ንገንዘብ ኢልና ኢና ንገብሮ። ፈለማ ንክጅምር እንከለኹ ድማ ዘ ሴም እዩ ነይሩ፣ ንገንዘብ ኢለ እየ፣ ንኻልእ ዕላማ ኣይኮነ ማለት እዩ። እንታይ ኩሉ ግዜ ንነብስኻ መጀመርያ ከተብጽሕ ኣለካ ማለት እዩ። ዳሕራይ ግን ሌተር ስቴጅ ግን ምስ በጻሕካ ሓደ ዕድመ ይውስኖ እዩ ያሲን ሓወይ። ንምንታይ ንእሽተይ ዕድመ እንከለኻን እንዳዓበኻ ክትከይድ እንከለኻን እቲ ማቹሪቲ ናትካ እንዳተቐየረ እዩ ዝኸይድ። ንገንዘብ ጥራይ ኢልካ መጀመርያ ትጎይ ትኽእል ኢኻ። ዳሕራይ ግን ክርዳእካ ምስ ጀመረ ናይ ብሓቂ እቲ ቢዝነስ እንታይ ዓይነት ኣሰራርሓ እዩ፣ ስለምንታይ ይሰርሕ ክትፈልጥ ምስ ጀመርካ ግን ክልቲኡ እዩ ዝእሰር። እሱ ድማ እንታይ እዩ? ጥቕሚ እንታይ ክህብ ኢኻ ትሓስብ መጀመርያ። ንምንታይ እቲ ገንዘብ ክትወስድ ተኾይንካ ካብ ሰብ። ወዲካ ሕጂ መጀመርያ ገንዘብ ኢኻ ተቐድም። ክትጅምር እንከለኻ ክትጎዮ ከለኻ ንገንዘብ ጥራይ ኢኻ፣ ኣይግድሰካን እቲ ጥቕሚ ትህቦ ንስኻ። ኦኬ፣ ግን ድሕሪ ናይ ብሓቂ ፕሮፐርሊ ክትርድኦ ጀሚርካ ግን እቲ ናይ ቢዝነስ ዓለም መጀመርያ ጥቕሚ ኢኻ ክትሓስብ ዘለካ። ነቲ ሰብ እንታይ ክትጠቕሞ ትኽእል፣ እንታይ ሽግር ክትፈትሓሉ ትኽእል፣ ዘን ዳሕራይ ይመጽእ እቲ ናይ ገንዘብ ማለት እዩ። ከምዚኣ ገይረ ገንዘብ ከም ሓደ ቱል መሳርሒ እዩ። ተረዲካኒ? ንሱ ይኮነን ኣብ ህይወትና ማለት እዩ። ንዕኡ ክንመውት ኣይኮንናን። ንምንታይ ሎሚ ኣለካ ገንዘብ ናይ ብፅባሕ ክትከስሮ ትኽእል ኢኻ። ኢዚ ተረዲካኒ? ዘሎ እዩ፣ ንቡር እዩ ናይ ገንዘብ። ስለዚ እቲ እምነት ኣብ ገንዘብ ዘለካ ተረዲካኒ ኣብ ልብኻ ክኸውን የብሉን። ኣብ ምንታይ ደኣ? ኣብ ኢድካ ክኸውን ኣለዎ። ከም ድላይካ ተንቀሳቐሶ፣ እሱ ኣይኮነ ክንቀሳቐሰካ። ስለዚ ኣይፅላእን እዩ ገንዘብ ማለት እየ። ገንዘብ ክንፈትዎ ክንክእል ኣለና። ድሕር ደይፈቲኻዮ ድማ ኣይፈትወካን እዩ ንሱ። ገንዘብ ከምኡ ይብሉ እዮም ብዙሓት ሃፍታማት። ግን እቲ ሕጂ እቲ ኣብቲ ምፍታው ሕጂ ብኣመር ከም ዝበልካዮ ገንዘብ ነብሱ ዝኸኣለ ሓደ መሳርሒ እዩ። ክሰርሕ ከሎ ከዓኒ ምቾት ገዛ እዩ። ሓቀይ? ካብ ኣብ ፅርግያ ትድቅስ ገሽካ ኣብ ሆቴል ክትድቅሰሉ እዩ። እንታይ ዝብል ኣምር ኣሎ? ገንዘብ ጥዕና ይገዝእኒ ግን መድሃኒት ይገዝእ ይብል። ኣነ ናተይ እዛ ዝነግረካ ዘለኹ እንድሕር መድሃኒት ገዚኡ ጥዕና ገዚኡ ኣሎ ማለት እዩ። ዝተወደአ ፍልስፍና ኣይኮነን ኢለ እየ ዝኣምን። ናይ ግድን እዩ ገንዘብ ጥዕና ገዛ እዩ። ዶክተር ኣምፂኡ ክሕክመካ እዩ፣ ልብኻ ከቀይረልካ እዩ፣ ኣሪጋ ስለ ዘላ ማለት እየ። ስለዚ እቲ ኣምር ካብ መጀመርቱ እዩ ክቅየር ዘለዎ ኣብ ርእሲ እቲ ሰብ። ገንዘብ ጥቕሚ ከም ዘለዎ ጥራይ እቲ ሕማቕ ናይ ገንዘብ በይንኻ ምብላዕ ንብሎ ንኣብነት፣ ምሽ ሓቀይ? ካብቲ ናይቲ ወዲ ሰብ ኣተሓሳስባ ወይ ሃይማኖታዊ ንበሎ ወይ ከዓ ሞራላዊ ካብኡ ክንርሕቕ የብልናን እምበር ንገንዘብ ኣምፂና ድሕር መቒልናሉ፣ ድሕር ንሕና ከዓ ምቾት ረኺብናሉ ጥዕና እዩ ገንዘብ ማለት እዩ። እስኻ ግን እስኻ ከም ኣደም ከመይ ኢኻ ትርድኦ ገንዘብ? ኣጥፋእ ዲኻ ሕጂ ንኣብነት ገንዘብ ትህብ ዲኻ? ገንዘብ ነቲ ገንዘብ ተምፅኦ ጥራይ ዲኻ ድቃስ ትስእን ሓቢቢ? እስከ ዕለኒ ብዛዕባ ካብ ድገርመካ ያሲን ሓወይ፣ እንድሕዳ ተመሊስና ንምንታይ ኢና እቲ ገንዘብ ደሊናዮ? እዚ ክንሓትት ክንክእል ኣለና። ኦኬ፣ ክንርድኦ ማለት እዩ። ሕጂ ዋላ ኣብቲ ትምህርቲ ክምህሮም ከለኹ ኣነ ሕጂ ዕላማኻ ኣነፅር፣ ተረዲካኒ? ንምንታይ እቲ ዕላማኻ ኣነፅር ዝብል ዘለኹ? ነቲ ሕልምታትካ ኢልካ ኢኻ ትነብር ዘለኻ እስኻ። ስለዚ እቲ ገንዘብ ዘድልየካ ዘሎ ነቲ ሕልምኻ እዩ፣ ንኻልእ ኣይኮነን። ድሕሪ ናበይ ንምለስ? እንታይ እቲ ሕልምኻ? ካብ ዝገርመካ እቲ ዝበዝሐ ሕልምታትና ንነብስና ኣይኮነን፣ ንኻልእ ሰብ፣ ንስድራይ ከምዚ ክሕግዝ፣ ንክምርዓወሉ፣ ንደቀይ ከምህረሉ፣ ከምዚ ክገብረሉ፣ ንኻልእ ሰብ። እቲ ዝበዝሕ እቲ ሕልምታትካ ሊስታ እንተሪኢኻዮ ንኻልኦት ሰባት ክትሕግዝ እዩ፣ ንፅቡቕ ንክትገብር እዩ። ውሑድ እዩ እቲ ሰብ ማለት ንሕማቕ ክገብር ኢሉ ሕልሚ ዘለዎ ሰብ ውሑድ እዩ። ዝበዝሕ ሰብ ግን ገንዘብ ንምንታይ ደሊኻ እንተልካዮ ንሕልመይ ክገብረሉ። እንታይ እቲ ሕልምኻ እንተልካዮ ድማ ዘን ዝበልኩኻ ንሰብ ክሕግዝ ዝበዝሕ። ከምዚ ለኒ ሰብ ክሕግዝ፣ ከምዚ ክገብር፣ ከምዚ ክገብር ንነብሱ ይኮነን። ውሑዳት እዩ ማለት ኣብ ውሑድ ኢኻ ትረክብ ንነብሱ ንዓይ ጥራይ ድብል ኣብ ሓቂ ተመፂኻ ማለት እዩ። ስለዚ እቲ ብኸምኡ እያ ንብለካ ዘለኹ፣ እቲ ገንዘብ ነቲ ሕልምኻ ዘተግብረልካ ስለ ዝኾነ፣ እቲ ሕልምኻ ድማ ንፅቡቕ ስለ ዝኾነ ክትፈትዎ ኣለካ። ንምንታይ? ነቲ ሕልምኻ ክተተግብር ተኾይንካ እቲ ገንዘብ ከድልየካ እዩ። ፀልኦ የብልካ እቲ ገንዘብ። ከም ዝበልካ ሕጂ ሓሚመ ኣነ ክሕከመሉ ንበሎ፣ ኣቦይ እንድሕሪ ሓሚሙ ክሕክሞ ተኾይነ ገንዘብ እንድሕሪ ዘይብለይ ተኾይነ ምስ ገንዘብካ በኣሴ። ስለዚ ኣይትኸይድን እያ። ገንዘብ እንድሕሪ ፈትየ ግን፣ ገንዘብ እንድሕሪ ክሰርሕ ጀሚረ፣ ገንዘብ ክገብር እንድሕሪ ክኢለ ግን ነቦይ ክሕክሞ ክእል እየ ማለት እዩ። ስለዚ እቲ ናይ ገንዘብ ኣረዳድኣና ቁሩብ እንታይ ክኸውን ኣለዎ? ክቕየር ኣለዎ። ከም ዝበልኩኻ እንታይ እዩ ፍትወት ኣብ ልቢ ዶ ኣይኮነ፣ ነቲ ገንዘብ ኣይኮነን። እታ ሕቶ ክትሓታ ዘለካ ንምንታይ ደሊኻዮ እቲ ገንዘብ? ወላ 100 ሚልዮን ይኹን ወላ 1 ቢልዮን ይኹን ንምንታይ ደሊኻዮ? እቲ ሕቶ ክመፅእ ዘለዎ። እዚ ግን ኣብቲ መጀመርያ ክጅምር ከለኹ ከምኡ ይኮንኩን ነይረ ማለት እዩ። እዚ ፍልስፍና እዚ ኣይንፈልጦ ኢና። ዳሕራይ ግን ምስ ትምህርቲ ምስ ሓወስኩሉ፣ ምስ ተመክሮ ምስ ሓወስኩሉ፣ ብዙሕ ነገራት ምስ ረኣኻ፣ ምስቶም ሚልዮኔርስ ኮፍ ምስ በልካ፣ ተረዲካኒ፣ ምስቶም ድኻታት ኮፍ ምስ በልካ፣ ኩሉ ነገር ምስ ፈለጥካ ሽዑ እቲ ዓለም እንታይ ምዃኑ ብዛዕባ ናይ ገንዘብ። እያ ናብ ምንታይ ከምፀካ ደልየ፣ ናብ ሓንቲ ደስ ትብለኒ ፍልስፍና ኣላ። እቲ ዝሃፍተመ ኣብ ኣካውንቱ እቲ ቁፅሪ ገንዘቡ እምበር ኣብቲ ጥቕሚ፣ ኣነ ድኻ ኮይነ ኣብዛ ዓዲ ቅመጥ ኣብ ቀጠር እንድሕር ተቐሚጠ 10 ቅርሺ ንመዓልቲ ከጥፍእ እኽእል እየ። ሓቢቢ ከዓ ኣብኡ ትቕመጥ ሃፍታም ኮንካ ከዓ 10,000 ናይቲ ዓዲ ገንዘብ ዶላር ክተጥፍኦ ትኽእል ኢኻ። ግን ነታ መዓልቲ ንነብራ ኢና። ስለዚ ኣብቲ ቁፅሪ ዘይኮነስ ኣብቲ ልቢ ትግባረ ነቲ ገንዘብ ኣውፊርካ ንመን ኢኻ እንታይ ኢኻ ትገብረሉ እዩ። ያ ንሳ መቐይሮ ግን ንስኻ ክትከውን ክትክእል ኣለካ ካብ ድኻ። ዕላማኻ ወሳኒ እዩ ያሲን። እንታይ ኢኻ ደሊኻዮ? ተረዲካኒ? ኣሎ ገሊኡ ሰብ የስ ንክረኣየሉ ዝገብሮ ኣሎ ዕላማ ዘለዎ። ንኣብነት ሕጂ ኣነ ሃፍታም ክብለኒ ሰብ፣ ተረዲካኒ፣ እንድሕር ደልየ maybe ንኸምኡ ክጥቀመሉ ክእል እየ። ነቲ ገንዘብ ኣምፅአ ኣብ ቅድሚ ሰብ ሽዑ ይዝርግሖ ማለት እዩ። ኣነ ሃፍቲ ኣለኒ፣ ረኣዩለይ፣ ስምዑለይ ክብል ይኽእል እየ። ንምንታይ? እቲ ፐርፐዝ ናቱ፣ እቲ ዕላምኡ ካብ መጀመርያ ክጅምር ከሎ ነቲ ገንዘብ ንክረኣየሉ ምስ ሰባት ኢሉ እዩ ተበጊስሉ ማለት እዩ። ኣሎ ከዓ maybe መላይን ዘለዎ ሰብ ድማ ወላ ሓንቲ ትሪእየሉን። Maybe ኖርማል ከም ሰቡ ይኸይድ፣ ተረዲካኒ? ስለምንታይ እዩ? እቲ ዕላማ ስለ ዘለዎ እዩ። እቲ ገንዘብ ኣይኮነን እቲ ኣገዳሲ ንዕኡ። ብትኽክል። እንታይ ዘኪርካኒ ካብዛ ቃል ዘምፀኻያ፣ ኖርወይ እየ ዝቕመጥ ኣነ። ሽወደን ኣለኹ። ግን ኣብ ኖርወይ እንታይ እዮም እቶም ሃፍታማት ፍፁም ኣይትፈልጦም ኢኻ። ሕጂ እዚ ናይ ሕጂ ጀነሬሽን ደቆም ናቶም ግን መፅኦም ሕጂ gamle rik፣ ny rik ኢሎም። እቶም ናይ ቀደም ሃፍታማት ናይ ሕጂ ሃፍታማት። እሶም ከማን ውሑዳት እዮም፣ ክዳውንቲ የብዝሑ ገለ ኣይትሪኦምን ኢኻ ማለት እዩ። ሕጂ ንሕና እውን ከምኡ ኢና ዓቢና ኣብ ገዛውትና። ሕጂ ሃፍታማት ናይ ዓድናስ ኣይትፈልጦም ኢኻ፣ ምሽ? ተሓቢኦም ኣትዮም እዚ እታ በጊዓ ድምፂ ትገብር ነይራ እንዳ በዓል ትጀ ገለ ክትኣቱ ከላ ትሰምዓ እምበር፣ ረዲኻኒ? ስለዚ እቲ ኣምር እቶም ዘምፃናዮም እቶም ናይ ኣሉታ ክረኣዩ ገለ እቶም ደቀቕቲ ሓሳብ ዘይብሎም እዮም እምበር መሳና ዝነበሩ ነይሮም። ብገንዘብ ገዚኦም ንዓኻ ንጓል ንኣብነት፣ ተረዲኻኒ? በቲ ዕድመ በቲ ዝሓስብዎ። ንሕና ግን ናይቶም ፅቡቕ ኣምር ወይ ከዓ ፅቡቕ ኣሉታዊ ኣተሓሳስባ ዘለዎም ዕላል ኢና ክነምፅእ ደልየ። ስለዚ እንታይ ከምፀልካ ደልየ፣ ኣብዚ ዝበዝሕ ናብዚ ከዛውረካ ካባይ ጀሚርካ ማለት እዩ። ኣብዚ ስደት ተሰዲድና ንሕና በቃ እታ ዝለዓለት ጎል ናትና ፍሉጣት እየን። ሕጂ እቲ ማጆሪቲ እየ ዘዕለካ ዘለኹ። ቁሩብ ሰባት ኣለዉ ብትምህርቲ ከምዚ ናትካ ባክግራውንድ ነይሮም ይጣፍኡ፣ ናብታ ትምህርቲ ይኸዱ። ብትምህርቲ ገይሮም እታ ደሞዝ እያ፣ ግን ብትምህርቲ ገይሮም እታ ደሞዝ እያ። እቲ ዝበዝሐ ሰብ ግን ሰራሕተኛ ተቆፂሩ ቋንቋ ክኢሉ ላይሰንስ ኣውፅኡ ታክሲስታ ኸውን፣ ናይ ባስ ዘዋሪ ኸውን። ውሑዳት ከዓኒ ቢዝነስ ናቶም ንእሽተይ ድኳንን ሬስቶራንት ወይ ከዓኒ ናይ ሓበሻ ባራትን ትሪኦም ኢኻ። ንሕና ነዞም ኣብ ስደት ዘለና ኣብ ኤሮፓ ኣነባብራና ነግረካ ዘለና፣ ደሞዝና ዘለና ሓንቲ ደሞዝ፣ እንታይ ኢና ክንሓስብ ዘለና ሓቢቢ? ብዛዕባ ገንዘብ፣ ብዛዕባ ካብ ደሞዝ ወፂኻ ሲ ገንዘብ ጌርና ሲ ከመይ ኢልና ኢና ነዛ ዓዲ ዘሎ ክንጥቀመሉ? እንታይ ኢኻ ትዕለና ኣብ ከምዚ ሓቢቢ? ያ፣ ሕጂ ብዛዕባ እዚ ናይ ገንዘብ ተኮይኑ ኣብ ዓለም ሙሉእ ገንዘብ ክትገብር ትኽእል ኢኻ። ጥራይ እንታይ ደኣኒ እቲ ሓንጎልካ ክትከፍቶ ክትክእል ኣለካ። ኣባያ እቲ ኖውሌጅ እቲ ፍልጠት ክትህልወካ ክኽእል ኣለዎ። ድሕሪኡ ክትሪኦ ማለት ንምንታይ መሲልካ እቲ ኦፖርቹኒቲ ዝበሃል ሰብ ሰብ ኢና። ኣብ ስዊድን ሃሉ፣ ኣብ ጀርመን ሃሉ፣ ኣብ ኣፍሪቃ ሃሉ ኣየገድስን እዩ። ሰብ ሰብ እዩ። ሰብ ከዓ ኩሉ ግዜ እንታይ ኣለዎ? ሽግር ኣለዎ። ስለዚ እንድሕር ደኣ ፕሮብሌም ኣሎ፣ ሽግራት ኣሎ ኮይኑ ኣብዚ ዓለም እዚ ልክዕ ብመንፀሩ ድማ እንታይ ኣሎ ማለት እዩ? ዕድላት ከዓ ኣሎ ማለት እዩ። እቲ ዕድላት ሕጂ እንታይ እዩ? እቲ ገንዘብ ክትገብረሉ ትኽእል ማለት እዩ። ንሕና ግን መብዛሕትኡ ግዜ ከም ዝበልኩኻ ኣነ ምሽ ነጊረካ ፀኒሐ፣ ሕጂ ናብ ቀጠር ምስ መፃኹ ኣውቲስትነት ተረዲካኒ። ንምንታይ? እቲ ኣተሓሳስባና እዩ። ኣውቲስትነት ነውሪ ኣይኮነን፣ ንግዜኡ ክትሰርሓሉ ትኽእል ኢኻ ንመሰጋገሪ ኢልካ፣ ተረዲካኒ። ግን ካብኡ ንዮ ግን ክትሓስብ ኣለካ ክምዕብለሉ ዝኽእል ኣነ ነቲ ገንዘበይ ሲ ሎሚ በዚኣ ንምንታይ ሲልካ እቲ ገንዘብ ክኸፍለካ ከሎ ዘስራሓካ ዘሎ በታ ነታ ትሽግር ትፈትሓሉ ዘለኻ። ንኣብነት ኣነ ሕጂ ንበሎ ማስትሬት ኣለኒ፣ ግን እታ ስራሕ ምውልዋል ተኮይና በቲ ናይ ማስትሬት ኣይኮነን ዝኸፍለኒ፣ በታ ናይ ዝወልወልክዋ እዩ ዝኸፍለኒ። ስለዚ ሕጂ ኣገዳሲ ይኮነ እቲ ትምህርቲ ኣገዳሲ እዩ፣ ኣገዳሲ ይኮንን ዝብል ዘለኹ ግን እንታይ ደኣ እቲ ትፈትሖ ዘለኻ ሽግር ንሱ እዩ ኣገዳሲ ካብቲ ትምህርቲ። ክሳብ ክንደይ እቲ ፕሮብሌም ትፈትሖ ዘለኻ ክቆፅረካ ከሎ በታ ዋጋ እታ ሽግር ትፈትሓሉ ዘለኻ እዩ ዝህበካ። ስለዚ ከምኡ እንድሕሪ ኮይኑ ድማ ንሕና እንታይ ክንገብር ኣለና? እቲ ሽግር ንፈትሖ እንዳዕበናዮ ክንከይድ ኣለና። ዝዓበየ ሽግር ክንፈትሕ እንድሕሪ ክኢልና ዝዓበየ ከዓ ዕድል ክንረክብ ኢና ወይ ድማ ዝበዝሐ ገንዘብ ክንገብር ኢና ማለት እዩ። ንኣብነት ሕጂ ከም ኤግዛምፕል ከምፃልካ ማለት እዩ፣ ቁሩብ ስፍሕ ክብል ትረዳዳእና። ፅቡቅ። ንኣብነት ሕጂ ንሕና ኩልና ዋትሳፕ ንጥቀም ኢና፣ ሓቀይ? ኢሞ ንጥቀም ኢና፣ ቫይፐር ንጥቀም ኢና። እዚ ሲምፕል እዩ፣ እዚ ኩሉ ግዜ ንሪኦ እዩ። ግን እንድሕሪ ዝተውዒልና ክድውለለይ ተኮይንካ ንስኻ ኢሞ እንተሊካ ኣነ ናይ ግዲ እንታይ ክህልወኒ ኣለዎ? ኢሞ። ብራቮ። ስለዚ ኣነ ኢሞ ከውርድ እየ፣ እሞ እቲ ሓደ ከዓ ቲጀ ድማ ሜይቢ ቫይፐር ኣለዎ፣ ቫይፐር ከውርድ እየ። ክንደይ ኣፕሊኬሽን ከውርድ እየ ኣነ? ክልተ ውሪድካ ኣለኻ ሳብ ሕጂ። ብራቮ። ካልእ ሰብ ተልዩ ከዓ ካልእ ከውርድ እየ። ሓሲብና ንፈልጥ ዶ ሓንቲ ኣፕሊኬሽን ገይረስ እዘን ኩለን ቴሌፎናት ክቕበለለን ዝኽእል እንተ ትፈጥር ሲ ክንደይ ገንዘብ ምገበርኩ? ሪኻ ሲምፕል እያ ትሕቶ፣ ግን ክንሪኦ ክንክእል ኣለና። መላየን ክትገብር ኢኻ። ንምንታይ እዛ ሽግር እዚኣ እንታይ እያ? ኣብ ኩሉ ሰብ ኣላ። ንሕና ግን እንታይ ይመስለና እቲ ናይ ቢዝነስ ዓለም ወይ ድማ እቲ ናይ ገንዘብ ዓለም ክንብል ከለና ከምዚ ናይ ግድን ዓቢ ፋብሪካ ክትገብር ኣለካ እሱ ይኮነን። ኩሉ ግዜ ኣነ ድምህሮ እንታይ መሲልካ ኣተሓሳስባኻ ቀይሮ እሞ እቲ ኣረኣእያኻ ነቲ ሹቕ ክትቅይሮ ኢኻ። ከተላሊ ምስ ጀመርካ እቲ ሽግራት ሽዑ ኢኻ ንስኻ ክትፈትሖ ትኽእል። ንበሎ ሰራሕተኛ ኮይንካ ንበሎ ደሞዝ ዝህበካ ኣሎ ንበሎ ተወሰነ ደሞዝ። ኣብታ ስራሕካ ግን ልዕሌኻ ዝኽፈል ሰብ ኣሎ ዶ የለን? ኣሎ። ብራቮ። እንታይ ዓይንኻ ክኸውን ኣለዎ? ከመይ ገይረ ክንድኡ ክኽፈል እየ ኣነ? ስለምንታይ ክኽፈል ኣሎ እሱ ክንድዚ? እንታይ ሽግር ስለ ዝፈትሐ እዩ? ኢኻ ኣብ ቢዝነስ ውሽጢ ኢኻ ዘለኻ ሕጂ። ቢዝነስ ከዓ ክትፈልጥ ኣለካ። ድሕሪ ቢዝነስ ፈሊጥካ ነቲ ዋና ቢዝነስ ሓሊፍካዮ ኣለኻ ማለት እዩ። ኮፍ ኢልካ ምስኡ እውን ክትዛረብ ትኽእል ኢኻ። ስምዓኒ እንዶ ትብሎ። ከምዚ እዚኣ ስራሕ እዚኣ ሲ ከምዚ ጌርና ነንሰርሓ ሲ ዝያዳ ተወሳኺ 100,000 ዶላር ከነእትወላ ንኽእል ኢና እንድሕር ኢልካ ነቲ ዋና ይኸፍለካ ዋላ ኣይከፍለካን? ይኸፍለካ እዩ። ብራቮ። ስለዚ እቲ ኣተሓሳስባና ግን ክቕየር ክኽእል ኣለዎ። ናይ ቢዝነስ ኣተሓሳስባ ዓይኒ ክህልወና ክኽእል ኣለዎ። ወላ ሰራሕተኛ ኮይንና ብኡ ንላዕሊ ክንድይብ ንኽእል ኢና። ሜይቢ ፅባሕ ንጎ እንታይ ክብለካ ክእል ፈይጥካ ኣለኻ እሞ ብራንች ክገብር እየ እሞ ብስዊድን ትሕዞ ዶ ንስኻ? ወይ ድማ እቲ ዝሰርሓሉ ዘለኻ ትካል ሜይቢ እቲ ሰብኣይ ኣረጊት ክኸውን ይኽእል እዩ፣ ጥሮታ ክወፅእ ይኽእል። ንመን እዩ ክህቦ? ድሕሪ ስኻ ተቐሪብካ ፀኒሕካ ግን እንታይ እቲ ቦትኡ ክትትክኦ ኢኻ። ስለዚ ንሕና ግን እቲ ነብስና ስለ ኩሉ ግዜ ኣትሒትና ንሪኦ ክንበፅሕ ኣይንኽእልን ኢና፣ ወይ ንዓና ኣይኮነን፣ ወይ ድማ እዞም ፀዓዱ ልዕሌና ሓሊፎም እዮም። የስ፣ ልዕሌኻ ሓሊፎም እዮም፣ ቀዲሞምኻ እዮም። ግን ዋይ ኖት ከደይ ተርክቦም ንስኻ? ብሕፅር ዝበለ መንገዲ ምሽ ኣይኮነን። ሕጂ ዩኒቨርሲቲ ከይድካ ተምሃር ኣይኮንኩን ዝብል ዘለኹ። እንታይ ደኣ ዋላ ንኣሽቱ ኮርሳት ወሲድካ ሲ ሓደ ነገር ክትፈጥር ትኽእል ኢኻ። ዋላ እቲ ሞያ ኣይሃልውካ ያሲን ሓወይ፣ ካልኦት ዘለዎ ሞያ ምስኦም ተሓጋጊዝካ እንታይ ክትገብሮ ትኽእል? እቲ ሽግር ክትፈትሖ ትኽእል ኢኻ። ወላ ኣነ ንበሎ ንኣብነት የብለይን እቲ ሞያ፣ እታ ሽግር ግን ክሪኣ ክኢለ ምስ ካልኦት ተሓባቢረ ኣሕዋተይ ንዑ መስከ መን ኣሎ ከምዚኣን ከምዚኣን ክሰርሕ ዝኽእል ኢልካ ነቲ ስራሕ እንታይ ክትፈጥሮ ትኽእል? ክትፈጥሮ ትኽእል። ስለዚ ብዘየገድስ ሰራሕተኛ ኹን ወናኒ ትካል ክትከውን ተደሊኻ፣ ካብኡ ሓሊፍካ ዝኾነ ነገር ክትከውን ተደሊኻ እቲ ናይ ቢዝነስ ኣፍልጦ ወሳኒ እዩ ነቲ ናይ ገንዘብ። ንምንታይ? ቢዝነስን ገንዘብን ተኣሳሰሪ እዩ። ተኣሳሰሪ። ያ፣ ደሓር ቅልጥፍ ዝበለ ተፅዒርካሉስ ናይ ይልውጥ ስለ ዝኾነ እዩ እቲ ዓውዲ ሰብ ዝፈትዎ። ግን እታ ዘምፃእካያ ኣብ ሓደ እዋን ሓደ ነገር እንታይ ኣንቢበ ነይረ፣ ገንዘብ ሲ ኣይድያ እዩ ማለት መጀመርታ ሓሳብ እንድሕር ሓሲብካ፣ ሓደ ሓሳብ ንበል ኣደም ዝብል ሓሳብ ተሓሲብካ ገንዘብ ኣሎ ምሳኻ ይብሉኻ ማለት እዩ። ግን ናብቲ ናትና ኣፅቢብና ክንወስዶ ነዚ ብዚ ስደት ዘሎ ከምኡ ሓሲብካ እንድሕር ሰዲድካሉ ሰሪሕካሉ ኣይድያ ኣምፂኻሉ፣ ሕጂ ብዙሓት ኤርትራውያን ኣለዉ ናይ ኦንላይን ቢዝነስ ዘምፅኡ፣ ናይ ኤርትራውያን እየ ኣለካ ናብቲ ናይ ኦንላይን ቢዝነስ ድሓር ክንመፅእ ኢና። ወይ ድኳን ይኸፍቱ። ሕጂ ንኣብነት ኣዕራብ ኣብዚ ዓዲ ዘለዉ ወይ ቻይናውያን ከም ኮሚኒቲ ድሕር ሪኢኻዮ ድኳን ናብ ካልእ ኮሚኒቲ ከይዶም ኣይገዝኡን እዮም። ናብቲ ወዲ ዓዶም እዮም ዝገዝኡ። ኣነ ብቐረባ ስለ ዝከታተሎ። ኣብቲ ናትና ሕብረተሰብ ግን ነቲ ናትና ሕብረተሰብ እንድሕር ኣይድያ ፈጢርካሉ እቲ ኣይድያ ኩሉ ሻዕ ምዋታይ ይኸውን ዝበዝሐ። ሕጂ ካልእ ሕብረተሰብ ዲኻ ክትደሊ ዘለካ? እንታይ ኢኻ ክትገብር ዘለካ? እስኪ ሓቢቢ ብዝዕልለኒ። ያ፣ ሓቂ ዘረባ ከባድ እያ እታ መልሳ። ንምንታይ መሲልካ? ከም ዝበልኩ ከዓኒ ኣብቲ መጀመርያ ፈላማይ ንበሎ 6 ዓመት ዝነበረ ምስቲ ናተይ ኮሚኒቲ ተራኺበ ኣይፈልጥን እየ። ብዛዕባ ናይ ቢዝነስ ከማን ኣዕሊለ ኣይፈልጥን እየ። ንምንታይ? እቲ ሜንታሊቲ በበይንና ኢና። ውሑዳት እዮም እቶም ናይ ቢዝነስ ኣተሓሳስባ ዘለዎም። ስለዚ እቲ ዝበዝሕ ማጆሪቲ ግን ኣብ ናይ ኤምፕሎይ ወይ ድማ ናይ ሰራሕተኛ ኣተሓሳስባ ስለ ዘለዎ ንዓኻ እንታይ ኣይገብረካን፣ ኣይደፋፍኣካን። ወላ ሓሳባት እንተምፃእኻ ኣነ ንበሎ ድኳን ክኸፍት እየ እንድሕር ኢልካዮ፣ ግደፎ እንዶ ድኳን እንዳመሊኡ ኣሎ እንድዩ፣ ናይ ቱርካውያን ንሀሎ፣ ናይ ከምዚ ንሀሎ እንድዩ ክብለካ ክእል። ተረዲካኒ? ክንዲ ስፍሕ ዝበላ ሕቶ ድሓትት ማለት ኦኬ ፅቡቕ፣ ግን ሞ እንታይ መፅናዕቲ ጌርካ ኣለኻ? መፅናዕቲ ጌርካሉ ዲኻ? ከምዚ ርኢኻ ዲኻ? ከምዚ ይረኣኻን ዲኻ? ተረዲካኒ? እዚ ምኽርታት ዘድልየካ ንስኻ ኣብቲ መጀመርያ ክትጅምር ከለኻ፣ ወላ እቲ ገንዘብ ኣይሃበካ እቲ ሰብ፣ ግን ከማኽረካ ክኽእል ኣለዎ። ኣነ እታ ኣይድያ መስ ኣምፃእካያ ሓሳባት እሞ ብከምዚ ጌርና ዶ ንሰርሓ? ኖ፣ ፅናሕ በል፣ እከለ ኣሎ እሞ ኣነ ድፈልጦ ምስኡ ከራኽበካ። ተረዲካኒ? ሲምፕል እዩ። ምስኡ የራኽበካ። ወይ ድማ ገንዘብ እንድሕር ዘድሊ ተኮይኑ ድማ እስከ ንምቀለን ኣብ ክንደይ ሰባት እየን ክመፃ? ተረዲካኒ? 50 ሰባት፣ 100 ሰባት ኮይንካ ኣዋፂኻ እቲ ሪስክ እንታይ ትገብሮ ሕጂ? ተውሕዶ። እስከ ይፈትን ደሓን። ያሲን ድዩ ክጅምር ደልዩ? ኣፅኒዕዋ ድዩ? ፈሊጥዋ ድዩ? ፅቡቅ ገይሩ ኮፍ ንብል። ሕጂ ብክልቲኡ ሳይድ ፀገም ኣለና ንሕና። እቲ ክጅምር ዝደለየ ኣይድያ ጥራይ ይሕዝ፣ መፅናዕቲ ግን ኣይገበረሉን። ተረዲካኒ? መፂኡ እሱ ሕጂ ክዛረብ ከሎ ገንዘብ ሃቡኒ ክብል ከሎ መፅናዕቲ ከይገበረ ከዓ ኣየመልክዓሉን እዩ። እሱ ከዓ ናቱ መፅናዕቲ ክገብር ክኽእል ኣለዎ። እቶም ሓደ ሳይድ ድማ ሳፖርት ክገብርዎ ክኽእሉ ኣለዎም እቶም ናቱ ኮሚኒቲ። ንምንታይ? ናትካ ስድራኻ እዮም ዝሕግዙኻ መጀመርያ ክሕግዙኻ እንተኮይኖም። እቶም ምስ ሰኣንካ ካብኣቶም ጥራይ ኢኻ ናበይ ትኸይድ? ናብ ካልኦት ትኸይድ። ሕጂ ንሕና እቲ ኢንቫይሮንመንት ንሱ ክፍጠር ክኽእል ኣለዎ። ተረዲካኒ? ካብቲ ሓደ ዕላማይ ድማ ንሱ እዩ። እቲ ናይ ኦንተርፕረኒር ዝበሃል ኮሚኒቲ ክፍጠር ዘለዎ ዝብል ዘለኹ ንሱ እዩ። ንምንታይ? ብናይ ቢዝነስ ቋንቋ ክትዛረብ ክትክእል ኣለካ። እቲ ቋንቋ ንሕና እንታይ ክንርድኦ ኣይከኣልናን ዘለና ነንሕድሕድና። እቲ ኣብ ቢዝነስ ድማ ናቱ ቋንቋ ስለ ዘለዎ ብኡ ቋንቋ ትዛረብ። ንስኻ መፂኻ ንኣብነት ኣይድያ ኣላትኒ ኣደም ክትብለኒ ከለኻ ኣይነው እቲ ቋንቋ እንታይ ኢለ ክምልሰልካ እየ? እዚኣ ጌርካ ዲኻ ኢለ ክሓተካ እየ። ከምዚኣ ጌርካ ዲኻ ሪኻ? ሕጂ እቲ ቋንቋ ክንረዳዳእ ንኽእል። ግን ኣነ እንድሕር ዳ ኣበር ደይብለይ ተኮይኑ ፍቲ ቋንቋ ናይ ቢዝነስ ግን ኣይሰማዓካን እየ ከማን። ተረዲካኒ? ክላ ግደፈና እንደዚ ደኣ ክንደይ ሰብ እኳ ፈሺሉሉ እዩ። ውድቀት። ፅቡቅ ትምፂ ካለይ እንታይ ናብ ምንታይ ክትሰግር ደለ ሓቢቢ? ብሓፈሽኡ እቲ ናትካ ትምህርቲ ኣብቲ ከመይ ጌርካ ቢዝነስማን ትኸውን ወይ ከመይ ጌርካ ቁጠባ ትገብር ወይ ትነግድ ገለ እዩ እቲ ናይ ፍልጠት። ግን ንሕና ነዕልሎ ዘለና እቲ ሕብረተሰብና ከመይ ገይሩ ነዚ እስኻ በፂሕካዮ ወይ ተረዲእካ ዘሎ ንክርድኦ ኢና እቲ ዝበዝሐ ነዕልሎ ዘለና። The number you have dialed has been changed. The new number is, please note, the new number.